دمتي راديو رناينا زلنا كبرات تخطات المدب لهم معنتي أبكفت مدرخ أوبن مايك عدوم قاشانا أيانا ممهرنا قديم تقال لاي برهانة قبرز قابيهر براشويك نحنا لنا نسوع براشينو مسانا له لعلو كله بشميم شم كلهم تخطات تلتي دمتي راديو رنان مسنا فقود استوسخو براشينو نافقنا كاينا غنينا كبرت هابلنا لما عنت عدل ذهب كان نفس تمليس كاب دمس رادي إرنا ختمت نافقنا كاينا أنا يبحكي نايد حني داخل متفق باي ذا واي الو يوناتان كمي كاني خاف زغونه انا وني غني لي عندنا تعد ما غير كازي نسي صعب يكون وين بم حافش يوغتان كله زبيترات حسابي كافل هو يتي متفا انا اللغو قرب غزي موساد كاب زغونه خستايس صبو يزول امنت سلازلن طرح بر بخالا يكونن تهلو لنا نندلي هو زران حمامكو ليتن معلتن إحنا والله ننبر دلنا مالسي في حزبنا درخ بدلو درع مالتي هو ناسكا وين يقول كستاي دي يكون صح فشاوي اها هذه عزقت زي نهن وتسي نسرح نفتن زي معواتنا خاص وبتحدش نغاي وبيهنا مالتي مالت تفتح سيخ قالات نادلنا يا مدن غوايو نقولنا ذا تحساسب እዩ ስለዚ ኣለغو ዋው ኣይናሕመ طرح ይኹን ቀንዲ ምክንያት ለማ አንቲ ናባኻ መደወለ ብራሺኖ አንተ ወይ ኳ ፕራይቬት ቁርባ ስተንቢልካ ነይረ ሲሐካኒኻ ግን ካብኻ ክፈልጦ ስለዝደሊ ኣብዚ ቀረባ ግዜ ማለት ብዝሓለፈ ቀዳም ኣያይ መጽብዚ ነዊሕ ቃለ መጠይቅ ዲ ወላ ዕላል ጋቢዝናዩ ሕጂ ብዛዕባኡ ያው ዘተኮረ ምሳኻ ዛረብ ዘለ ሱኻ ካብቲ ዝሃበና መልእኽቲ ካብቲ ዝተዛረቦ እንታይ ክንቀስም ክኢልና እንታይ ክንመሃር ክኢልና ወይ ብኻላ ዘራርባ እንታይ ዝብለና ዘሎ ያ ወል بو خمتي دبلكاي انا قنعنا اي تخاتاتلكون اندي نيري ايوا فلا بتي مجمرتا معلتس كيله مس خفتو فتون كله قلت ساعات 4 دقائق 40 قلن مسراخو اوا هلو عصيا مالتي انتو تي مستزراربنا بقطري بوانو جن خريو فتينه مالتي سميعيو بتعمي دحزنك مالت دحزن سي نعاي كومو كل غزي تداغاغامي نام انداتو وهابه نحنا خانه تداغاغام زوهاب بفلاي دارغا ملوز بيترا ديكو ناي بحق زداخومو غدايات مو خاز تداغاغام استدرارب موانو جن فتح زي مركبو نعورينا نحنا بعدنا نجزا رسنا انتاي خمي انتاي تجبرنا حايش كنبل زي مخالنا يتي غهين دبل دلخم برتنا يساز دربا يكونن اوغيني مخنياتو زي لك خمزي موسيقى سي خمانتيك كاسيت بدغاغم درباتات يمبل فريز بالخسات يو ايرا كله حدث فلينا درا كله سلز تدغاغمه دغاغي مخابزح ጊዜ ስለተዛራረበሉ ቁርብ ፍልፍልፍ ወይ ካቀልጥፍጥፍ ብንኔሩ ማለት ይቀድም ሕጂ አሲቡ ርግ እንዳበለ ይዛረብ ነይሩ እቲ ድጋም ስለዝኾነ ግን ልክ ከምዛ ሓንቲ ካሴት ምስአረገት ጽኢላ ትልሕትት ኮሞ ዓይነት አገባብ ኮይኑ ሪኤዮ ጻሩ ኻኒ ብዙሕ ጊዜ ማለት ትጋዕ ክንደይቲ ላግጽ ብልዕል ህዝቢ ኤርትራ ዝኸይድ ዘሎ مونة لاقت تخاني كلنا نفلتنا
እንታይ ኢና ትፍታሕ ንገብሮ ንኽእል ነዚ ጉዳይስ ብኸመይ እንተኣለና ይሓሽልና ክንዘራረብ ወይ ከዓ ንዕኡ ፍታሕ ንኽነምፃሉ ዘይምኽኣልና እዩ ኣብይኒ እምበር ካብቲ ዝሃቦ ወላ ሓንቲ ኣነ ኩሉ ብዙሕ ግዜ ይከታተሎ ነይረ ቅድሚ ሕጂ ማለት እዩ እቲ ዝዛረቦ ብዛዕባ ናይ ደገ ሓይልታት ተኮይኑ ዳርጋ ሓደ ድምፂ እዩ ሓደ ዓይነት ክስታይ እዩ ሓደ ዓይነት መግለፂ ወይ ዘረባታት ይድበሉ ወላቶም ሓተት እውን ልክዕ ሳተን ደጋጊሞም ዳርጋ ካልኣይ ሳልሳይ ግዜ ሓትዎም ከም ዘለዎ የርየ እሱ ከዓ ብመደብ እዩ ምክንያቱ እንታይ ክሕተት ኣለዎ እንታይ ንምንታይ ንምብፃሕ ከዚ ሎሚ ቀልጢፉ ኣብዚ ቴሌቪዥን ወፂኡ እሞ ነቲ ዝተባህለ ክደግሞ ዝፈተነ እሱ ዝያዳ ይፈልጦ ማለት እዩ ምክንያቱ ሓደ ፕሮጀክት ውፅኦም ኣለዎ ማለት እዩ ሓደ መደብ ሓደ ፕሮግራም ንሱ እንታይ እዩ እቲ ምስ ጎረባብቲ ሃገራት ዘለዎ ንዝኾነ ዝገብሮ ነገር ሕጂ ንምሳሌ ብቲ ሓደ ተኸታተልክዎ እዚ ምስ ግብፂ ሶማል ኤሪትራ ንሱ ኮይኖም ዝተራኸቡ ተደጋጋሚ ዝኾነ ፍሉጥ ኢኖ ብንጹርሲ ኩሉ ሰብ ዝፈልጦ እቲ ምስ ኢትዮጵያ ዘሎ ዝምድና ብፍላይ ኣብ መንጎ ሶማልን ኣብ መንጎ ሶማልን ኢትዮጵያን ኣብ መንጎ ግብፅን ኢትዮጵያን ዘሰሓሕበንሲ ዝተጨበጠት ብዓለም ለኸ ደረጃ እውን ተፈላጥነት ዘለዎ ጉዳያት ኣሎ ኣብ ዓለም እውን ክስታት ቀሪቡ እቲ ናይ ዩኤን ማለት እዩ ሕቡራት መንግስታት ንዕኡ ደፅንዑ ኣካላት ወፂኦም ዝርእይዎ ዘለው እዚ ናይ ኢሳያስ ኣብኡ ኢድ ምትሕዋስካ ካብዚ ወፃኢ ካልእ ዝምድና ምስኦም ዝገብረሉ ምክንያት ኣብ ሰዓት ክህሉ ይክእል እሱ ግን ኣፉ መሊዩ ነዚያ ክሽፍን ሕጂ ነዚያ ክሽፍን እንታይ ድብል ትደዘራረበና ብዛዕባ ናይ ናይል እምበሪ ነዊሕ እዋን ከዓ ብዛዕባ ጥራሕና ንዘራርብ ነርና እንታይ ስራሕ ሲኢልና ኢና ብዛዕባ ኢትዮጵያ ብዛዕባ ገለ ንዛረብ ነይሩ እዚ ሕጂ ኩሉ ግዜ ደጋጊሙ ክሕሱ ከሎ ዋላ ንዝኾነ ዘካየድናዮ ኩናት ዝኩሉ እልቂት ናይ ህዝብና ናይ መንእሰያትና ዓዊሉ ኣሉታ እንዳሃበ ፍጹም ኣይነበርናሉን ኣይገበርናሉን እንዳበለ ተደይ ኮይኑ ከምዝን ስለ ዝነበረ ከምዚ ከዓ ጌርና ኢሉ ክዛረብ ሰሚዕና ኣይንፈልጥን ሕጂ እዚ ከምኡ ሓደ ካብቲ ክስታይ ድረኣኽዎ ማለት እዩ ካብቲ ሩኡይ ዝኾነ ሕጂ እዚ እንታይ የሪአካ ፎካስ ናቱ እዚ ብኢትዮጵያ ዘሎ ኩነታት ክምዝምዞ ዝደለየ ነገራት ስለ ዘሎ ጥራሕ እዩ ሓደ ንዓይ ከም ተረዳእኒ ወላ ምናልባሽ ተኸታቲልካያ ትኸውን እዚ ተፀዋዒ ናይ ህግደፍ ዝኾነ ብደቡብ ሱዳን ዘሎ ዮሃንስ ሽሙ ንሱ ሕጂ እቲ ቃለ መሕተት ዝገበሮ ዝሃቦ ብዙሕ ብዛዕባ ናይ ኢትዮጵያ ይኹን ናይ ሱዳን ይኹን ናይ ገለ ይኹን ነይሩ ጅብቲ ናይ ኢትዮጵያ ብፍላይ ብጣዕሚ ሓደ ዲፕሎማሲ ዘይኮነ ኣዘራርባ ከምዚ ልክዕ ንሕና ኣብ ደገ ንዛረቦ ከምዚ ዘመሕዋት ንቋየቀሉ ወያነ ታክስታይ ገለ ንበሃለሉ ንክኹም ገይሩ ይድገልፆ ነይሩ እዚ ቆልዓ እዚ 4 ኪሎ ዘሎ ገለ እንዳበለ ሕጂ እዚ ኣፈኛ ናይቲ ህግደፍ ሓደ ብጭቡጥ ክንርድኦ ዘለና እቲ እሱ ዝተዛረበ ዮሃንስ ቃል ናይ ኢሳያስ ካብ ቃል ናይ ኢሳያስ ወፂኡ ሓንቲ ንጣብ ዘረባ ወሲኹ ይተዛረበ ዋላ ጉዲሉ ይተዛረበ ምክንያቱ ከምኡ እቶም ኣብ ትሕቲ ህግደፍ ዘለዎ ኣካላት ኣይኮነን ዶ ኢሳያስ ዝበላ ካብኡ ወፃኢ ክዛረቡ ኢሳያስ ዘይፈትዋ ቃል ንበላ ሕጂ ኣንታ ሎቕማፅ ትብል እንድሕሪ ኢሳያስ ዘይፈትዋ ኮይኑ ንዝኾነ ዝረኸብዎ ዋላ ዝተጋጨውዎ ከማን ኣንታ ሎቕማፅ ትብል ቃል ከይትወፆም እንዳፈርሑ ዝኸዱ እዮም ምክንያቱ እታ ኢሳያስ ዘይፈትዋ ቃል እንተደኣ ዛሪቦም ደሃይኦም ከኣትው እዮም ንዕኦም ዝመፅእ ሳዕቤናት ኣሎ ሕጂ እንታይ ንኽብል ኢለ እቲ እሱ ኩሉ ዝገለፆ ኩሉ እሱ ተዛረቦ ቃል ናይ ህግደፍ ቃል ናይ ኢሳያስ ካብ ኢሳያስ ዝወሰዶ ትምህርቲ እሱ ዘዋፈሮ እሱ ዘጓሳጎሶም ዝሃቦም መምርሒ እንዳይተዛሪቡ እምበር ካብኣ ወፃኢ ወይ ካብኣ ጎደሎ ይተዛረበን ሕጂ እዚ ግን ናብ ኤሪትራውያን ከም ድላይ ክሰርሕ ክእል እዩ ወይ ናብቲ ቀዳማይ ፀላእዩ ንዝኾነ ክዛረብ ከምዚ ሕጂ ጃንዳ ወያነ እዚ ናይ ዋሽንግቶን ስርዓት ገለ ዝብሎ ኣብ ከምኣቶም ነይሩ እንተዝኸውን ብዙሕ ኣይምተገደሰሉን ሕጂ ንዓይ ከም ዝርዳእኒ እቲ ዲፕሎማስያዊ
እሱ ብቅጥፈት እንዲ ዝኸይድ ኩሉ ግዜ ነቲ ድብሎ ነቲ ባይታ ዘተግብሮ ብደገ ግን እናሸፈነ ይድኸይድ ዳርጋ ኩልና ርኢና ኢና ኩናት ሕጂ ብዓብዪ ትግራይ ዝነበረሉ እዋንሲ ኩናት ከም ደይኣተው እውን ይዛረብ ነይርኑ ክሳብ መወዳእታ ሓሰቡ ክሳብ ክንደይ ሸሓት እልቂትን ሙሉእ ዓለም ዝረኣዮ ከም ዘይነበረ ኣየለና እንዳበለ ዝዛረብ ነበረ ከምዚ ዝረኣናዮ ዝሓለፈ እዋናት እውን ዝተኣስረ ጀስዋ ትፈልጦ ዶ ኢላ ሓንቲ ጋዜጠኛ ክትሓቶ ከላ መን ጀስዋ ኣይፈልጦን እየ ከምዚ እንዳበለ ዝኸይድ እዩ ሕጂ ኣይምገደሾን ነይሩ ንኽብል ኢለ ማለት እቲ ድብሎ እሱ ትወዲ ኢልዎ ማለት እዩ ግን እሱ ነታ ዋላ ከምኡ ይበል እምበር ብውሽጢ ውሽጢ ከዓኒ ነታ ጉዳይ ነታ ዝደልያ ዕላማ ንኽወቅዕ እታ ናቱ ክስታይ ክጥቀመላ ዝኽእል መንገድታት እናሰርሐ ከሎ ንዓ ንኸይተፍሽሎ ኢሉ ዲፕሎማስያዊ ዝምድና ከም ዘለዎ ምስ ኢትዮጵያ ከረዲእ ኢሉ ገብር ኩልዎ እውን ክእል እዩ በቲ ኣነ ዝኣምነሉ ኣነ መንጎ ኣብይን ዋላ ብዝኾነ ደቂቕ ሰዓት እውን ክመሓየሽ ክእል እዩ ምክንያቱ ከምኡ ኢሉ ከፈራርሕ ፀኒሑ ኢሳያስ ምስ ግብፂ ይኹን ምስ ሶማል ክዛመት ፀኒሑ እውን ምስ ኣብይ ተሰማሚዑ ገለ ነገር ክገብር ከም ዝኽእል እዚ ኣነ 100% ርግፀኛ ኮይነ ዝዛረበሉ እየ ማለት እዩ ምክንያቱ እሱ እዩ ናቱ ክስታይ ቅድሚ ሕጂ ገልፆ ነይረ ምሳኻብ ዝገበርክዎ ምስ በሽር ዝነበረሉ ዝምድና ንምሳሌ ናይ ሱዳን መራሒ በሽር ክሳብ ዝኣክል ወተሃደራዊ ዓቕሚ ነቲ ተቃውሞ ደንበ ናይ ኤርትራ ዝህበሉ ነበረን ክሳብ ሬድዮ ፈንዋታትን ወዘተረፈ ዝኸደሉ ነበረን ተመሊሱ ብታ ተስጋኣሉ ኩነታት ምስ በፅሐ ኢሳያስ ቀጥታ ዝምድና ምስኡ ገይሩ እቶም እሱ ደሰልጥኖ ነበረ አንጻር በሽር ዝነበሩ ኣረኪቡ ወይ ከዓ ምስ ገሊኦም ከዓ ተዓሪቑ ንሱ ነታ ዝነበረት ዲፕሎማስያዊ ተበቲኻ ነበረት ተመሊሱ ከም ዝሰርሓ ገይሩ እዩ ሳብ ሙጃሃዲን ኢሉ ማእለያ ደይብሎም ኤሪትራውያን ቀቲሉን ኣሲሩን ዝነበረሉ ህሞት እዩ ነይሩ ማለት ሕጂ እውን ዘሰይምኩም ክመፅእ ስለዚ ነዛ ጉዳይ እዚኣ ከም መጣልዕን ዝጥቀመላ ዝነበረ ሰብ እዚ ግን ዓዊሉ ሜድያ ተኪስዋ ብውሽጢ ውሽጢ ከም ድላይ ክዛረብ ተዝኽእል ነይሩ ዋላ ሓደ ይመፀ ሕጂ እዚኣ ሓንቲ ነዚኣ ክሽፍን ኢሉ ነዚኣ ከፀባበቃ ኢሉ ከም ድመፀ ገይረ የድርዳእ ምክንያቱ እታት ክዛረብ ከሎ ምስ ጎረባብትና እንተደይተዛሚድና ምስ ጎረባብትና ኩናት ስንታይ ረብሓ ኣለዎ ኢዶ ወዘተረፈ ሱቕ ኢልካ ማለሲ ነቲ ኣእምሮ ዘሎ ሰሚዑ ከኣምኖ ዘይክእል ዘረባታት ይዛረብ ነይሩ ኣብ ህዝብና ግን ኣፅኒዕና ስለ ዝኾለ እቲ እሶም ዝብልዎ ዋላ ዘይተቐበልናዮ ክነስና ተመሊስና ግን ከም ቅቡል ጌርና ክንወስዶ ኣልሚድናዮም ስለ ዝኾልና ንኣባና ዋላ ሓንቲ ፕሮብሌም ከም ዘይብሉ ዋላ እንተገለፆ ዝያዳ ተሓበሬቱ ናብ ኢትዮጵያ ኮይኑ ይስማዓኒ ናብ ኢትዮጵያ ናብ ደቡብ ሱዳን ከዓ ደቡብ ሱዳን እውን ፈፂሙ ይትንክፋኒ ንምሳሌ ንሕና ሰላም ናይ ዝስታያት ገለ ይትብል ሕጂ ኣብ ምድንጋር ዝዓለመ ከምኡ ዓይነት ህይወት ዝኸደ ስለ ዝኾነ ቅድሚ ሕጂ ሲ ኣብ ዝተፈላለየ ኣጋጣሚታት ሰብ ዝዛረቦ ነበረ እዚ ኩሉ ቃለ መሕተታት እንተዳሪኻ ብዙሓት ዝሰነድዎ ኣለው ተሰነደ እዩ ደጋጊሙ እዚ ሕጂ ትማል ዝዛረቦ ነበረ ኣነ ርግፀኛ 100% ዝሓለፈ 12 ዓመታት ኩለን ዝገበረን ቃለ መሕተታት እንተዳ ፈቲሽካ ምፂኻየ ኩለን ዘናይ ሎሚ ኣው ኣለዋ ማለት እዩ ኣው ኣለዋ ኣብዘይ ገለ ዓለም ሽዑ ተዛረበንሲ ሕጂ ክስታ ክገብረን ኣይክል ንምሳሌ ናይ ወፃኢ ዝተኻትብሎ ናይ ዜጋታትና ብዛዕባ ጉዳይ ናህናሲ ዛረብ ነይሩ እንታይ ሞታ ኤርትራሲ ኣብ ዓለም እንታይ ልክዕታ ሲንጋፖር ክትከውን ኢሎም ትምነዩላ ነበሩስ ኣብ መንጎ ዘን ዓመታት 2025 26 ከምኣኹም ትኸውን ነጊሩና ገሊፅዎ ዘሎ ወገና ኮይና ሞ ይበፅሕናየን ዘለና ብራሽኖ ፖዚቲቭ በካሕሰብ ኣነ ዘፍርሐኒ ዘሎ ካብ ዝዝከረኒ ኣነ ቃለ መሕተት ናይ ፕሬዚደንት ኢሳያስ ካብ ዝከታተሎ ዲጋ ንኩዕት ኣለና እዚኣ ኩሉ ሻብ ሰምዕ ተረእጂ ካሕጅስ ኩዒትና ሲ ኣብዚ ኦፊሰይ ባይ ዘ ወይ ሓንቲ ከምዚ ከባብ ናይ ዓለም ናይ ከምዚ ኩዕሶላ ኩለን ሃገራት ዘለዋ መናብያ ኣላ ምእንቲ ክቐለለይ ክሪኦ ብኤርትራ ኩዒትካ በዓል ሆኖሉሉ ኢኻ ትወፅእ ብድሕሪት በዓል ሃባይ ኣብኡ ከይኑ ወፅእ ፈርሕ ኣለኹ ብራሽኖ በዚሑ ናይ ባሃቂ ናይ ልካ ኣለኻ እቲ
سكويتي ዝገርመካ ሓደ ከም ዝበልክዎ ንዕቐት እውን ኣይኮነን ኣብ ልዕሊ ህዝቢ ኤርትራ ከም ንዕቐት ጌርና ንሕና ንዛረቦ ኣለና ብመደብ ዝሰርሓሉ ዘሎ ስራሕ እዩ ብመደብ ነቲ ህዝቢ ንዓና ንምድንቋርና ንህዝብና ንምድንቋሩ ብተስፋ ጥራሕ ትንፋሱ ከም ዝመልኦ ጌርካ ኣብ ተስፋ ጥራሕ ከም ዝነብር ጌርካ ስርሑ ግን ንሱ እቲ ዘገድሾ ትናቱ ዕላማት ስትራቴጂካል ወይ ትውጥን ኢሉ ዝዛረበሉ ውጥን ናይ ጥፍኣትን ናይ ህልቅትን ናይ ህዝብና ከም ምዃኑ እዚኣ ቀዲመ ደጋጊመ መዛሪበ እያ እዋ ሕጂ ግን ኩሉ ሻብ ተስፋ ጥራሕ ተስፋ ዝህብ ኣይኮነን ኩሉ ሻብ ዝዛረብ ባፅዕ ነይራ የላን ዓሰብ ሉልዶ ገለመለ የለን ወላ ሓንቲ የለን ኣብዚ እንዲ ዝብል ነይሩ ቅድሚ ሕጂ وقوميلو ولا نصبحيتو خا نز بحر زي جما حجب ز حدش زولو مثال كل جما بحرنا انتكم لنا هبتي هاجر هبتنا بحرنا فتصم كساب حجي تنكفنا الله زي انفراستراكشر حجب النيرو نو انفرا صرغياتات سي كسرح له مسالتي سندتي حقنا حدا تكالات غيركا انت دات تكالات كتجبر كوينكا فابريكاتات كتجبر تخوينكا تحت قطعاتات كا معريهم مالا خلالو قبت الكتريكات حيسكا صرغ تدزارو نور نسوسي كخون دلوي كغبرو دي حجي از حجي نعانا نمتلال نتهزب نمتلال لو مساغرنا منتاي درجه بصي الحمد لله كلنا نري علينا وسلت قدم حجه زحدف مساخات زغبرنا له ايوا عدتات سي مساكين حزبنا غطرات دلو اتي خابتا عدو نابتا صرغيا زراخ منغدو تفحير تودي له بزلو لهم موتينا دلنا ابغلا عدتات مثالي ናይ ጽርግያ ናይ ካርታማ እውን ኣይኮነን በሐመድ ገይሩ ተዓድ ብጉልቦቱን በዞም ኣብ ደገ ዘለው ዜጋታቱ ተኣኪቡ ገንዘብ ዘስርሖ ንሱ ከም ደስርሖ ገይሩ ትህዝብ ኸኣኒ ሕሰቦ ቀደም ገሊጼ ነይረ ዝሓደፈ ብጽርግያ ተሰኒ ዝኸይድ ነበረ ጽርግያታት ተፋሒሩስ በሐመድ ደስርሖ መንግስትና ዝገበረልና حجي طنساتنا حكمنا نخخدا نسمرا زراخبنا منقد تسريح لنا يلن بقوايلان بقلن كم ز قبلو نتقداي تخمز عمبو زقبر زلو سرعاتي زي حجي اب كم زهم موت زلو سي انتهي تسرقيا اخسار حالنا دلي خساب تلفريكا كقبركم مهانو منقد باور كقبركم مهانو تسرقياتات كقبركم مهانو دحريقا مليسو يصبرو تعاقم سبنا خا زياده خول له عقم سبنا سي متاي درجه له نعوز خون درجه ناي تمرتاسي تمالي دي تمالن درجه خلنا نكاتاتلو سلازخونه اواتينا بزح مزراب حجي اني وي نتي سوز غبرو دلو زولو زلو نحنا او تمركيسنا ها بزعبو طرح خنزارب مو او خنزارب غزينا هنقتل كلنا نسخات تدليو سرحات نخسرح قال مدباتكم كله خدي سبس إذاعة إيرينا صوت مستقل لإريتريا مبزحتو غزي كم زحجي أنا نسخة نزارب ولا زلنا واتسيو ندحر قال نجار دربي عبيلو بو سب هو بالزارب ورحمو له خيد ترى دي خان نعو دخون خون زقبرو كم زي ماسي نبكال ما لقيت دهب نبحك اسكاري يفرح حكاية مهنياتو سي تذكراخا تسأليو حميمو قالت بالورن دحر حنساب وصيا كم زي بهالالو قالمله كلها توص شعو كاب وشت هاجر زرخبنا حبريتها قالمله نبلكا كلت سومون قالن دحر تصبيخا كراباتا غيرو عطاطيو مصي غاشا قبل تريو هجي كم زي عمتيو انترفيو مستزاربها تقدمت حسبكوا براشينو وقال حدش نقرا له مالتي وزي اطرح ني راه حنقولي ثم الله بوسيبل كاي يخوني حجي حدا قال مدبات انت داليوم نعو شفان مقبر مالتي اب كم زتا تقالو تهزبي بزغا حسب حجت ممرح ورد اندين غزار سناب تقولو تكالات ناتو زلو بزع عالمنا مالتي فلاي نايتناي وصاي زيغا دلو حنت تزعبيت تزارب انت تقاتاتيلنا اوا እዚ ንብሎ ደለና ትካላት ፋብሪካታት ገዛውቲ ንገዛርሱ ወዘተረፈ ነትብ ደገ ደሎ ዜጋታትና ቀዳምነት ተዋሂቦ ንሱ ክሰርሓሉ ንሱ ክጥቀመሉ ከም ዘሎ ኢሎም አቅሚጦም አለው ሕጂ እዚኣ እንታይ ኣዘረየካ መስለካ ናይ ወፃኢ ሸርፊ
የድልዮም ኣሎ ሓደ ካልኣይ ከዓ ትብደገ ዘሎ በዚ ህርፋን ሃሪፉ ኩሉ ፅርግያ ክስራሓሉ እታ ኤሪትራ ካልእ ኤሪትራ ክትኮን ከም ምዃና ኣስተባሂልካ ኣቢልካ ድሕሪኡ ብካውስዮን ማለት እዩ ብትሕጃ ዘለዎ ኣነ ዝከረኒ ቅድሚ 15-20 ዓመት ክኸውን ሓደሽቲ ገዛውቲ ክስርሑ ከም ምዃኖም ኣውፂኦም $15,000 ትሕጃ ከፊሉ ሰብ ክምዝገብ ከም ዘለዎ ገይሮም ነይሮም ብዙሕ ሰብ ሽዑ ተመዝጊቡ ማለት እዩ ድሓራኡ ሪኦሞም ከማንቲ ፕሮጀክቶ ማለት እቲ ነታ ከተማ ስኢሎም እዚ ክስራሓላ ተባሂሉ ዘሎ ንዓ ስኢሎም ነቶም ሰባት እዚኣ ናትካ ኢሎም ብስእሊ ከማን ሂቦሞም ኣብ ሓቂ ሕጂ ብኡ ገይሮም ዝነበሩ ነይሮም ገሊኦም ድሕሪኡ ስሪሖም መሊኦም ኣይስርሕዎን ኣይፈለጥን ብዙሓት ከዓኒ ተን 15,000 ናዳ ይኺዳ እምበር ኢሎም 15,000 ከፊሎም ጠጠው ኢሎም ዝገደፉ ኣለዉ ካብቲ ሃልክቲ ዝወፁ ማለት እዩ እቲኦም ገሊኦም ኣብኣ ዘለዉ ግን ፍርቂ እግሮም ኣብኣ ተሸኺላ ስለ ዘላ ቀፃሊ ዝኾነ ገለ እንዳምፁ ሓንሳ ናይ ኤሌክትሪክ ከኣትዉ ከም ምዃኑ ናይ ፅርግያ ናይ ገለ ኮታሲ እቲ ዝጥቀሙሉ ሜላታት እናተጠቕሙ ንገሊኦም ገና ኣብኣ ሰንከልከል ዘብልዎም ዘለዉ ሰባት ኣለዉ እዚ ህዝቢ እዚ መስኪናይ ሰሪሑ ደምፆ ዘሎ ዶላራት ኢኖ ስለዚ ነዚኣ ሕጂ እውን ኣምፂኦማ ዘለዉ እብል ነይሩ ሕጂ እቲ ክኸውን ዝግብኦ ቀደም ንሓተሉ ነበርና ንዘራረበሉ ነበርና ማለት እዩ ብ40 ሰብ 50 ሰብ ትኸውን ገንዘብ 20,000 ዲኻ 50,000 ኣዋፂኻ ብሚልዮናት ሓደ ትካል ረአዮ ናይ እንዳ ቆርቦት ምሳሌ ኣሎ ናይ ገለ ኣነ ዝከረንሲ ኣይርስዖን ኣብዚ ዝነበርና ኣብዚ ሽቱትጋርት ምስ ብዙሓት እቶም ቀደ ሽዑ ዝነበርና ማለት እዩ ተዋሳእቲ ቀንዲ ዝኾንና ናይቲ ህዝባዊ ግንባር ዝበሃል ብፍላይ እቶም መንስያት ኣብ ዘለዉ ሕጂ ኣነ ሓሳብ ኣምፃሎም ማለት እዩ ብቕንዕና ንሕና ገንዘብ በብዓቕምና ዋፂና ትካል ኣብቲ ዓዲ ገለ ሓንቲ ፋብሪካ ክንገብርሲ ክንፍትን ኣለና ምክንያቱ ሓደ ነቲ ሃገር ረብሓ ካልኣይ ከዓ ንነብስና እውን ክንርባሕ ስለ ዝኾነ እቲ መጀመርታ ነፃ ምስ ወፀት ሃገር እየ ዝብለካ ኣብኡ ከይደ ኣነ ሕጂ ምስቶም ገለ ዝፈልጦም መሳኪን ገሊኦም ሕጂ ሓሊፎም ኣለዉ እንታይ ተተገብረ ሓይሽ እንታይ ኣሎ ክኸውን ዝኽእል ገሊኦም ናይ እንዳቆርቦት እዚኣ እሱ ሕጂ ዝበላ ትዝክረኒ ግርማይ ገለ መስቀል ዝበሃል ብፍላይ ዝሓለፈ ዓመት ኣብዚ ናይ ኮሮና ዓሪፉ ንሱ ኣብዚ ናይ እንዳቆርቦት ፋብሪካ እንድሕር ክትከፍቱ ክኢልኩም እብለኒ ዘይርስዓ ሓንቲ ሓሳብ ኣምፂለይ ካልኣይ ከዓ እዚ ናይ ማይ ዝስተ ማለት እዩ ፋብሪካ ናይ እንዳ ማይ ገለ ብለኒ ማለት እዩ ሕጂ ፅቡቕ ኢላ ኣነ ከዓ ንዑ ነዞም ደቂ ዘራሪበዮም ከምዚ ክንገብር ኢና ከይደ ክዛረብ ኣብታ ካልኣይቲ ግዜ ዝከረኒ ዕቑበ ብርሃይ ነይሩ ናይ ንግዲ ሚኒስተር ብስኡ ቆፀሮ ገይሮምለይ ኣብቲ ብቆፀሮ ተራኺብና ማለት እዩ ሕጂ ንሕና ከምዚ መደብ ኣለና ገለ ሕጂ እሱ ብጣዕሚ ፅቡቕ እዩ ተሓሳብ ኢልኒ ግን እዛ ሃገር ትሪኦ ኣለኻ እቲ ኢንፍራስትራክቸር ሲ እዚ ሕጂ እሱ ዝዛረበሉ ነበረ እዚ ናይ ትማሊ ቀዳም ክማላእ ዝግብኦ ሓደ መብራህትን ድሕሪ ደየለ ብጀነሬተር ጥራሕ ትሰርሑ እንተኮይንኩም ቦታ መሬት ዝኾነ ኩሉ ክወሃብ ይኽእል ይፀገብ የለን ኢሉ ማለት ግን እቲ ትሕቲ ቅርፃ ንዕኡ ዝኸውን ክማላእ ክኽእል ኣለዎ እሱ ሕጂ ገና ስለ ደየለ ኣብ ሰዓት እዚ ከምኡ ተገበርኩሞ ሲ ዋላ ሓንቲ ናሃልኪ ክኸውን ገለ ኢልኒ ማለት እዩ መሊሰ እዚ ነዚኦም ኣዘራሪበዮም ተዘራሪብና ብኣ ዓሪፋ ወዲኣ ማለት ሕጂ ሕሰቦ ድሕሪ 30 ዓመት ልክዕ እዚ ሰብ እዚ ከምኡ ክግበር ከም ምዃኑ ይዛረብ ኣሎ ሕጂ ነየናይ ነቲ ሰብ ከመይ ጌርካ ተን ዶላራት ዝመፃሉ መንገድታት ንምንዳይ ማለት እዩ ተን ዶላራት እንተዳ ከኣትዋ ክኢለን ገለ ገርሀኛታት ኣለዉ እንዲኦም ብልብኻ ዝኣምኑ ኣይሰኣኑን እዮም ኣትውዎ እዮም 100% ርግፀኛ ገሊእ እቲ ዝበዝሕ ግን ኣይቅበሎን እየ ኣይኣትዎን እዩ ማለት እዩ እሶም ግን ህግደፍ ግን ኣይቅድሶን እዩ ተን ዝርከበን ዶላራት እውን ክርከባሉ ዝኽእላ ዋላ ስለምንታይ 20 ሰብ ጥራሕ ደይኮኑ ነዞም 20 ሒዝካ እንታይ ክግበር ከም ዝኽእል ንሶም ብመፅናዕቲ ስለ ዝኸዱ ትዕዮ ገዝኦም ክፍፅሙ ተኮይኖም ካስ ኢልካ ርጎምጎም ኢልካ ኣይኮነም ኣለዎም ኣገባብ ኣሰራርሓ በገባብ ከዓ ይጥቀሙሉ እዮም ስለዚ ነዚ እውን ሓደ እቲ ካልኣይ እሱ ዝደልዮ ዘሎ ማለት እዩ ነዚ ናይ
ወጻኢ ሸርፊ ايوه ክመጻሉ ዝኽእልን እቲ ኤሪትራዊ ኸ ብፍላይ ምዚ ዝኸይድ ዘሎ ሕጂ ተቃውሞታት ምንቅስቓሳት ብፍላይ ናይ ዝመንእሰይ ነቲ ገለገለ መንእሰያት ኣሎ ድበሃል ኣብ ደገ ዝሰርሕ ዝተፈላለየ ስራሓት ተዋፊሩ ዝኣቱ ዶላራት ከዓ ክእክብ ወይ ከዓ ኣብዚ እውን ክጥቀመሉ ዘይክእል ቅድሚ ሕጂ እውን ኣጽኒዕዎ እዩ እቲ ጉዳይ ኣለካ ብደገ ዝሰርሕዎ ገንዘብ ዘእትውሉ እዞም ኩሎም ሽዑብቲ ቀደም ዝነበርናሉ እዋን ዝከረኒ እዞም ኩለን ኣውቶቡሳት እዞም ኩለን ናይ ዓበይቲ መካይን ገለ ኣብዛ ዓዲ እቲ ባንኪ ከቐምጥዎ ዘይክእሉ ኤሪትራውያን ኣብ ዓዶም ከዋፍርዎ ኣዋፊሮም ዝንቀሳቐሱሉ ዝነበሩ እዋናት ሕጂ እውን ልክዕ ከምኡ ኩሉ ይኽእል እዮም መንስያት ምክንያቱ ሰሪሖም ዘምፅዎ ዶላር እንተ ደኣ ኣብቲ ባንክ በገባብ ብስሩዕ ኣገባብ ዝኽኸድሉ ዝኽእሉ ዕድላት ዘይብሎም እቲ ገንዘቦም ከዋፍርዎ እንተኮይኖም ከምኡ ዓይነት ኦኬዥን ክንጥቀመሉ ንኽእል ኢና ኢሎም ንዓኣቶም እውን ክረክብ ኢሉ ዝገብሮ ዘሎ ምዃኑ እውን ዝኽነስተባህሉ ኣለና ስለዚ እዛ ኣካላት እዚ ክጥንቀቕ ክኽእል ኣለዎ ክጥንቀቕ እንተኮይኑ ግን ብስራሕ ንሕና እንተ ደኣ ኣብ ስራሕ ውዒልና ብስራሕ ከዓኒ ነቲ ጥንቃቐታት ከም ዝገብሮ ንክንገብር ንኽእል ኢና ማለት እዩ ተደይ ኮይኑ እሱ ፍጹም ዋላ ሓንቲ ተስፋ ቆሪፁ ዝኸደሉ መንገድታት የብሉን ህግደፍ ኩሉ ግዜ ንዝኾነት ምስ ሙሉእ ኮንፊደንስ ዝሰርሓላ ዋላ ርኢና እንዴና ብዝሓለፈ 2-3 ዓመት ሓያል ዝኾነ ተቃውሞታት ሓያል ዝኾነ ናዕብታት ሓያል ዝኾነ ክስታት ክመጽእ ከሎ ብውሽጡ ሕሩር ክነሱ ብደገ ግን ከሪኦ ይደልኒ ምክንያቱ ከም ዘሎ ብዛዕበየ ደረጃ ከይድ ከም ዘሎ ይኸሪዮ እቲ ደጋፊ እዩ ድበሃል እቲ ንሱ ዝዳናገጸሉ ኣካል እዚ ክርሕቆ ስለ ዘይደሊ እዚ ንኸይርሕቕ ብዝለዓለ ደረጃ ኩሉ ግዜ ዝሰርሓሉ መንገዲ እንተዳልዩ ንዓ ንምዕዋት ኢሉ ዝገብራ ስለዚ ዝገበሮ ሕጂ ቃለ መሕተታት እዝን ወዲ ከምዝን ካብተን ዓበይቲ ነገራት ኣነ ዝረኣኹን ሓደ እዚ ናይ እዚ ሰዓታት ዘለው ኣብ ሱዳን ዝተዛረበ ዮሃንስ ናይ ግደፍ ተዛራቢ ወይ ከዓ ማለት ወኪል ኣብቲ ዝሃቦ ንሱ ሙሉእ ናይ ግደፍ ከም ምዃኑ ዝኽንፈልጦ ኣለና ምክንያቱ ኮርስ ተዋሂቡ ብስርዓት ንሱ ምዃኑ ትመምርሕ እውን ከም መምርሒ ተዋሂቡ ወይ መምርሒ ግን ኣበይ ገባብ የውዕሎ ኣበይ ናይ ገባብ ይቁጥቦ ንሳ ከም ገለ በኺራ ነይራ ማለት ያ ዝወዲ ኣብኡ ዳሕዲሕዎ ማለት እዩ ሕጂ ነዚኣ ነታ ክስታይ ነታ ክበፅሓ ዝደለየ ኢሳያስ ዕንቅፋት ስለ ዝኾነት ቀልጢፋ ከም ዝልክዕ ኣብ ሓደ ወተሃደራዊ ኩናት ክትኣቱ ከለኻሲ መጽናዕታት ጌርካ ከይድካ ከም ገለ ኢሉ ነቲ ኩናት ከፍሽለካ ዝኽእል ንበል ሓንቲ ጥኢት ተባሪቓ ክትሃጅማ ኢልካ ንሓንቲ ነገር ንሓንቲ ቦታ ዓብይ ስራሕ ኣጽኒዕኻ ክትወራ ኢልካ ዝሓሰብካሉ ወይ ከዓ ዘሎ ኩሉ ብኸመይ መንገዲ ተጥቅዖ ኢልካ ሓሲብካ ጸኒሕካ ኣጋጣሚ ኮይና ሓንቲ ጥኢት እንድሕር ተባሪቓ ተጉ ኢላ ብምእታ ጉዳይ ትፈሽለካ ማለት እያ እዚኣ ከዓ ልክዕ ከምኣ እያ ኮይናቶ ነይሰ ነታ ዝደለያ ኣብ ልዕሊ ኢትዮጵያ ይኹን ኣብ ልዕሊ ካልኦት ይኹን እታ ንሱ ወጢንዋ ዝኸይድ ዕላማ ንዓ ተፍሽል ኮይና ስለ ዝረኸባ ተሃውየኹት ወዲ ኣውፂዋ ማለት ከምቲ ኩሉ ዝዛረብሉ ከዓ ቀልጢፎም ስሒቦማ ነይሮም ግን ኣጋጣሚ ስለ ዝሓዝዋ እታ ክስታይ ሰኒዶማ ስለ ዝጸንሑ ክትዝርጋሕ ተኻኢላ ማለት እዩ ምክንያቱ ከምቲ ድበልክዎ ቅድሚ ሕጂ ግደፍሲ ባዕሉ ዕላማ እዩ እዛ ኣብ ኤሪትራ ዘላ ምሕደራ እዛ ኤሪትራ ተኸይድ ዘላ ኣብ ኤሪትራ ጥራሕ ዘይኮነ ኣብ ሙሉእ ቀርና ኣፍሪቃ ቀዳምነት ክትሰርጽ ክትክእል ኣለዋ ብኸምኡ ኸም ዝሰርሑ ዋላ እዚ ወዲ ተዛረበ ክዛረብ ከሎ ቅድሚ ሕጂ እውን ዝዛረቡ ነበሩ ዋላ በዓል ሶፊያ ስፋርያም ኣብዚ ምሳኻ ዝሃበቶ ቃል ዝገለጽክዎ ነይሩ እዩ ዓለም እዚ ህግደፍ ካብ ኤርትራ ትመሃር ኣለዋ ካብ ኤርትራ ክትመሃር ከምኡ እዮም ዳኣምኑ ሕጂ ንሕና ኣነ ሽዑ ስሒቐት ክገርመካ እዚኣ ደላ ኤርትራ እዛ ማእሰርቲ እዛ ወተሃደራዊ ተዓሊም ኢልካ እዚ ናይ ወተሃደራዊ አገልግሎት ኢልካ ን20-30 ዓመት ምግባር ኣብ ዝኾነ ኩናት እንዳጠበስካ ወላዲት ንውላዳ ወዲ 14-15 ምስኮነ መንጢልካ ሙሳትሲ ንዓለምና ካኹም ጌራ ክትከይድ ክምህርዋ ይደልዩ ኢለ ኣነን ገዛእ ሰብቲ እዋን ስሒቐ ከምኡ ጥራሕ ዘይኮነ ብራሺኖ ዋላ ኤርትራሲ ንዲፌቶታት ናይ ኣሜሪካ ተራ ቢሉ ክገልጸልና ከሎ ሳይ ኣብ ቁርብ
تحساسي بهن مالتي أمريكا عدا خمزة لوا كاب تشاينا خمزة لكحت make America great again حماق الله ما مثل زخونة دي حاجة great كون زلوا مرة نيجاتيف بزعبة أمريكا يزارب نيرو سلازسي انت هو تكوينا إن هذا أمو بزعبة أمريكا هم زجرنا هنزارب زيها قرب دنسياتني كم مطرح زي كونس ولا بأمريكا لون عرفتي تلانا قصنا هكدف كمير خيب كايو قال ملي لخزاربهم كل خسي حقول لك علو قال ملي لهم نو ساتون بعلا تما أمريكا عقبات وهيبهم سلامنا نبور بتعمي يا قريمات نزيع وهذا يتم خمود بالوكا أب كلنا عندي دلو حجي لومين احنا عندنا احنا امر ولا يناتان دحرت قاتات الكاب زق عسون مثالي هو اب ناشونال غانتاتات كتصاوتا كله اب جيرمن دلو مثالي جيرمن مس فرنسا كتصاوت كله برو فرنسا يدخون تي جيرمن دلو بملوتي وصاتኛ دبحال مالتي هو اب فرنسا دلوها انصار فرنسا هون او طاليان دلو زسيمكم سلامتا مسلكا هم دخون أبتات نبر الله هاجر كل جزية جل سجمات وجوان فكاي أبت محدرة دي ويا تقتلو ليلان دم تقبروا لك وي جل قومن دي تسمعك كل جزية ودي سب مستماسل سلزقونه نزقونه نجرتي زلوا محدرات سقط محدر له زلها ملو أي تقبلوني خا إتحاد هذا السيمكم زما أمريكا دلوها تا أمريكا دري ونجارات سلزلو مالتكم وتسمعيات سلزلهم بر نعا قديفومنا أمريكا مستيزولو زلو نعاولونا وقنون تتولو ما خمزي وقنو رقسينيا ترى حجز قزياوي كوم سمعيتات فتقرو نجارات تدي كوينو كالاي مثلا ولا بزبوتانا حجب جيرمان سراحتኛታት ናይ እንደ አሜሪካ ሆይኖም አሜሪካ ሀብትን ይጃት ወሉ ሳሞድ ዳታ ተሰርሑሉን ምሳሌን 34 ዓመት አንጻር አሜሪካ በቲ ሐቁ ኢሳያስ ድብሎ ደሎ ዝብሉ ብዙሓት እዮም ተባቶም ድነብሩሉ ደሎ ሀም ዝበልካ ኻኒ በቲ ናይ አሜሪካ ደሞዝን ክስታይንም ድነብሩ ደሎ ናይ አሜሪካ መንግስቱን ፈልቲ ስለምንታይ نحنا እንዳገበርና አለው ከምዚ ይብሉለው ይሉን ንዓም ብዙሕ ክስታይ ህቦምኒ እዚ ድልድቦም አይኮነ ካለ ባዓቢ ኢሳያስ ማለትዩ እቲ ኸሙ ዝብሎ ዛዕባ አውሮፓ ዛዕባ አሜሪካ እቶም ኢግኖራይዝ ዝገብርዎ እቶም ፍጹም ከም ክስታይ ዘይህብዎ ወዲ ሰብሲ እንድሕር ዳና ዓይን ምሳሌ ድንዕቀኒ ሰብ እንተልዩ ኣነውን ልዕሊዩ ኮይነ ድንዕቆ ማለት ምክንያቱ ሽዑብ ኮምፕሮማይዝ ክታአትሞ ኣብ ውረድ ደይብ ሽዑ ኮፊልካ ትዛራረበሉ ዕድል ተረኸብካ ማለት ሽዑ ጽቡቅ ድስማዓካ ስኻ ንክዕ ኸማ ይደሊ እዚኦም ዋላ ሓንቲ ሰከንድ ትኹን ክስታሂብዎን ኣለው በቲ ዝኸዶ ዘሎ በቲ ዝቦ ዘሎ ማለት ዋላ ሕጅብ ዝገበሮ ቃለ መሕተት ሰምዖ ነይረ ዝምድናና ኣጂ ምስ ጣልያን ምስ ሩስያ ምስ ቻይና رابعيته خمس مني دبلاني يروح أنت قطاسي زي السعودي كندتات كليه بالدير مالتي أجي anyway تي بزح استايت زاريبنا وزعبو تي زبد الحفشاوي حفشاوي تعانت وزن تخيا نسو بزدربيلنا ونشوف نحنا أنا تقبلنا بزعبا خن مرامرن كن فلاسفن ጊዜና ንዕርወሉ መንገታት ንምንዳይዩ ሓደ አው እንተ ዳገርካ አንተ አንቶ ዝበልኮ ሓደ ፕሮጀክት ውጪ ወይ ንሓንቲ ክፍጽማ ዝደለ ኣብ ክንዲ ከምዚ ኣፈኛ ናቱ ዘውጾ ዝተኮሶ ሞነት ዝደለ ቁርብ ዘፍሸሎ ንኸይፈሽሎ ንዓና ኸኣኒ ሽፋን ገይሩ ንሱ ወጽሕ ዝደልየ ደረጃ ኣሎ ታንቶ ዝበልካስ ኣቦታ ዘይ ገለ ምኽንያታት ኣይገብርኒ ምኽንያቱ ትድገበረውን ዋላ ሓንቲ ክስታየለን ንሱ ሓደ በዓቢዩ ዘንድ ገለጽኮ ማቲ ምስተንግሮብቲ ከመይ ገይሩ የተግብሮ ንዕላማ ኣሎ ናኡ ክፈሽል ስለዘይደሊ ደፍሽል ነገራት ክህልዎ የብሉን ዋላ ብትቀደሙን ተሪኻ ንምሳሌ ኣብዚ ናይ ኩናት ዝነበረሉ ምስ ትግራይ ኢትዮጵያ ትግራይን ኤርትራን ኮይነን ደብላል ነበር አብይ ኣብ ገለ ከባቢና ንረኽቦ ነርናቲ ኢንፎርሜሽን ንምሳሌ ሲያስ ሽዑንታይ ብነሩ እዚ ሰብ ስለምንታይ ውጾሎ ተክስታያት ቀልጢፉ ይወኻሎ ገለታት ይድብሎ ነሩ ምክንያቱ
أبي بقنعنا قصة يقبر نيرتو قبرو دلي يقبر إذا بتنقل كل جزء نتار دخونات كتوت سايدلني عينهم كوريدو دا قبره أي قبرن أي قبركن حسوتي نابلك كازغيت سفسي كما غير كا خمو قصة تقبر هجين إحنا قلنا لمدنا يسلز خدنا حزبنا مالتي بخطور لمدخاني أفون يقولون أكيد السوق يدو زخيدي بزحت إريتراوي تقبلوا ده يكونسي سويل كان نانسنس كم مخانو أنا رجعتني عجز انترفيو دقبرو بسمرة فتسيبو أبي إترا دلله حزبي تخاتاتي لو يزبل أمنات يبلي مقنعاته ولا حنتي درب بحستاي تايرالو قدم نيرو أنا ذكرن قدم ولا زم اللوغ اليوم حجي ذكرن سمرة دخل نوركو انترفيو بقبري لو مشيت بستبهل له ساعات عبيت حلفتي ادبلك هذا ندا غوي غديفو مخا غزوم كيدوم بغباب زكاتاتلو نيرو انتي كبل كون خوني لوم تسفا ينبرو لو غرمه تحريو تاينيرو تلقى خلاص إلكا ولا حنتي نبرن قلب له خاشع نعها الله هجيتهم سوات بمولو يدبلك هذا اللو تنكو دبل نور كتصال جن ابز غبرلو جن كم عندها بلاقي دخيل نير إذاعة إرينا صوت مستقل لإريتريا زقرمك حدا خابتم تسفع زي قرص ويصبق سب معز دلي حدا خابهم هي هجي بريزيدنت متيو قال محتت كقبري قاله لها لو حدش عمد قريبو انت قال صبق دخون قال تكس خون يزنقعنا دخون خون سربرايز تخون قبر خون ماسي أبز ساعة زسي حزب إرترا كل خرطة زبل زلو كان غير حقنا همان فقرب على أديس أباسي يهدني زلو يقففي زلو ترى دي خان بزعب وس حدا خلتك على دخون دربية بالخون وي فتسيمكا السيتي دقيمو ديمورالايز قبر كامبر كابزم تسفى زي كورتي براشينو لا ردان فلت يناتان حدا ناتكا يوهنت اندي مالت بحريات قنع خاي تي صبغ حاليوت راهن هزبخا خمدلكا انا بتي قدم ذكرني زي بحرز تحللون نبرو وصيوم سي اب كندز ميتهم زبالو نبره ويتبل نيركا شعبت مدب نبركا اتم سوات نسمرا حيال دخونه ملخت تسدد نيركا ولدهم تم منسيات كونوا بجاهم موتي تي سدت زي سهرات ركب زلو زي بحرتات موت دلو تخاتاتلو ري وقرب عقلو قبرو تسميمكم او صنحيلكاون بزوع ساعات تقبر نيركا اذا حجي ناي حدا نصح سب ناي بحق حاليوت ناي سب زلو زي قلالصاي كومي نيركا بحريات حجي خاز سيمكم خا غيركا حجي يوهنتي اذا سبزي ايكونن دبزعوا بديس اواز خي زلو غانداون سيمكم ولو أبقله زعبازي العلوم مغا تقفيفهم كساي بينهم قال نعو نانسن سخاير داني مس إثيوبيا زنورو زمدنا زمدنا بزح إريتراو خاناتو تكالاتون أقول لو توم قصتاو زيغاتا ديوم قال زلولو إذن نارأي نزون حدا من تتي ساي كابزس تقطعو بخبر الخل يلكات صبين يركا أيكونان جن بعابي زنا لامبادوزا نريا لامبادوزا سلسميتن سوسان ريسا غينا يتقبرن مالتي حسب بعل باباس زوم ناي فاتيكان زاكل عالم ملو بمزمورون بخستاينا سنيا نتي ترخبوسي زدنقصتلو نحنت سكند تكون هون حنتي قال كوتساي كالن سزي هجسي سقع خندي تشكان مخانوسي نسحته السوق يحجد بلانه تحلف كل جزيه نرسعه اذا حالف رسعنا بحدش نقر طرح نزارب السوق اساس لفلت خا حدش امتي كم نزارب قبرنا عنتو بالنيره زغل زغبرت مالي تداغاغامي قدم حجي زتزاربو زرباتاتي بزعنا يغزا يخون زعوازنا يصرغيا يخون حنسا حماك الزارم تدري خاني انتهى بالنير هذا جزء سي ما جزاهم متينا ده بقي احنا حار دلهم دم دسبي دلو يلوري شو انا ذكرني بزحات اريتراويان ناي بحق تقطع على ساعات نيرات اوانتيا تسفم بيروم ابت هاجر ابت منغست بوعي يقول هاجري كومو مسولهم ناي بحق ما انت خفدهم زحاررو بزحات انا فلشعو زاربني روعوع بالسب كمان دحري ونزحجت الزارب دلو ذا
ገዛውቲ ክስራሕ ማዓርፍ ፅርግያታት ደው ገለ ትብል ዘሎ ቅዲ ክንደይ ዓመት ከዓኒ እቲ መንእሰይ ግድብቲ ሃገር ቁሩብ ምንቅስቃሳት ወይ ገለ ፈጢሩ ግዲ ኮይኑ እንታይ ገይሩ ካሽዑ ወፂኡ ኣብ ቃለ መሕተት ዝገበሮ እዚ መንእሰይና እዚ ዝኩሉ ስራሕ እንዳሰርሐ ከሎ ነፍስ ወከፍ ዜጋ ሓደ ገዝኡ ክውንን ክኽእል ኣለዎ ኢሉ ረዮ ብሙሉእ እቲ መንእሰይ ገዛ ክውንን ኣለዎ ገዛ ናቱ كل وين أنا قالت زلنا نمبر سويل كاستاي يكون نبنيرو حجي أبتوانو نتسب كهروفو تمنسي كابار صباح مركبينا غزا وهابنا مريت قليلو أو سابزا ساعات ديال نلقى أحمد فاجئ ساب سحن يقد كتقلو مالتي هندي هوت كاتبي هندي سدراتات كاتنيتو مالتي ስለዚህ እዚ ሰብ እዚ ኩሉ ግዜ ምስቲ ዘሎ ሃዋህው ናይቲ እዋንቲ ኣጽኒዑ ወፂኡ ድዛረቦ ዘረባታት ይምበር ኣብ ተግባር ደውዕልዎ ይኮን ዕላማ ኣለዎ ከምቲ ድበልና ንጽንተት ንውጥቀት ተሃገር ጥራሕ ዘይኮነስ ውጥቀት ተኸባቡን ክሳብ መወዳእታ ዝፅዕር ዘሎ ከምቲ ዓንቶ ድበልኮ እዚ በኤርትራ ዘሎ ምሕደራ ኣብ ዓለም ክስፋሕፍሕ ክኽእል ኣለዎ ሰብ ነዚ ሕጂ ብዙሓት ኣንዋራ ዞም ፖለቲሽያን ዝበሃሉስ እዚ ናቱ አይዲዮሎጂ የብሉን ከምኡ ዝበሃል ነገር የለን ብዛዕባ ቅዋም ክገብር ይዛረቡ ንዑ ቅዋም ዝምልከቶ ይኮነን እቲ ዘለዎ ንዑ ትቅዋም ናቱሲ ነዚ ጥፋት ናይዛ ሃገር ዝኾነ ቀሚጥዎ ኣሎ ብሕም ተልካ ኣስረካ ብሕም ተልካ ከዓኒ እንተ ተቐጥቂጥካ ወፂኻ ብሰላም ትኸይድ ጽቡቕ ኣይትኸይድን ከዓኒ ኣኺድኳ ተዓዲ ክትረግጾ ተኮይንካ ብኸመይ ኣገባብ ትረግጾ ክትኣቱም ክትወፅን ተታሕዘ ጅሆ ዝኾነ ህዝቢ ይደለና መስለን ገንዘብካ 5000 ካብ 5000 ዝያዳ ክትሕዝ ኣይግባእካን ኢሉ ቁጠባ ሙሉእ ናይታ ሃገር ኣብ ትሕቲ ምቁፅጻሩ እቲ ኸብከ ብዛዕባ ሃብቲ ክገብር ሰብ ትካላት ክገብር ዝኩሉ ፅርግያታት ክንገብረሉ ወዘተረፈ ሕሰቦሞ سويل كايكون نزنبرو العالم سي كابتي عنتو زارب ابتي قلم حتتو زارب نيرن مثالي قرات كغفل الوتي نغيدو زاتو كنقاصاصرو لنا لمل سويل كازي مدان هاجر زخونه وي مداخم زخونه مالتي سلازي كل غزي قدم حجي تباهيليو غزاوت كل منسي كل اريتراو حاده غزا خونن كخيل الله يلو ذكرن مع سبت خندي عامت كلي أو أجني وانا تسب تسفان بيرو بو غيرو خاني نبرا غيرو مالتي أهلي قوت فيو تي خبرز دلي نعو على حانتي نانسنس دي خستا يكوننو سلازي كمزي مخانو خنفلطو خنكلالنا كل غزيتي زبلو نعانا مدنغارنان نسو زوطونو وطن ام تግባርን ከውዕሎ እንተኮይኑ ከም ሽፋን ገይሩ ድጥቆመሉ ነገራቲ بعابي تي دولارات ገ የገድሶን የድልዮን ስለዝኾነ ምክንያቱ ትናይ ወፃኢ ሸርፊ ቦንድ ይድነብር ደሎ በዝናህና ደጋጊምና ንሕጅ ዛሪብናሊና በዛ ሐዋላ ወላቲ እቲ ተኻትሎ ተአፈኛ ደሎ ናቱ ከማና ደቡብ ሱዳን ደሎ ሃገር በሐዋላ ከም ትኸይዲሉ ወንገሊጽዎ ይሐቁ ሃይ ምክንያቱ ንሲ ሕጂ ሙሉ ያናታን ትፈልጥ ይኻብ ዘለናዮ ሃገርሲ ኣነ ዛ ባንክ ደለኽዋ ዛ ባንክ ናተይ ሳ ናይ ባንክ ትካላ ተወሳኸ ናይ ኢንሹራንስ ትካል ኣለዋ ናይ ዝተፋላለየ እዚ ኢንሹራንስታት ኣለዋ ናይ ማኪና ኢንሹራንስ ኣለዋ ናይ ሕክምና እውን ገዛ እርሱ ኢንሹራንስ ኣለዋ ኣነ ዝኩሉ ሕጂ ዛ ባንከይ ከም ሓደ ብሙሉእ እቲ ኣዋ ዘሎ ናይ ተኻትብሎ ትካላታ ኣካላይ ኣባልናታ ኮይነ ክስታይ ትገብር ከፍል ማለት ኣብቲ ዘድሊ ንዑ ከዓ ተተግብረለይ ማለት ልካ ከምዛ ናተይ ባንክ ከዓ ተንካልኦት ባንክታት ከዓ ቆሙ ኣለዎን ማለት ተዋዳደርቲ ኮይነን እትሰውን ኣብቲ ንዑ ዝማምኦ ከይዱ ዝካፈለሉ ዝኸደሉ መንገድታት ኣለዎ ኣብ ኤርትራ ግን እሱ ትህግደፍ ይብሙሉ ባዕሉቲ ባንክ ባዕሉቲ ደሽርፍ ባዕሉቲ ዕዳጋ ዝቋጻጸር ባዕሉ ዋላ ሓደ ሰብሲ ሓላፍነት አልዲዎ ተዋዳዳሪ ኮይኑ ክቀርብ ዘይክእለሉ ደረጃ ኢና ዘለና ኣብ ከምዚ ህሞት ደለኻሲ በናይ መንገዲ ዲኻ ገዛ ስሪሕኻ ዲኻ ዋላ ገለ ጌርካሲ ንኽትነብር ኢልካ ተሓስቦ ደለኻ ማለት ወይዚ ትካል ክትገብር ፋብሪካ ያ ክግበረለይሲ ሓንቲ ብዝሰዓት እዚ ሓንቲ ትካል ኣላይ ዶ ክዛረብ ዝኽእል ሰብ የለን ሰራሕተኛ ክስራሓሉ ዘይትኽእል ትሕቲ 4 ዓመት ዕድመ ተኮይኑሲ ሰሪሑ ክነብር ፍቃድ የብሉ እላ
ኣብ መንገዲ ሕጂ ተረኺብካ ዝኾነ መንእሰይሲ ናይ ስላያ ኣካል ከም ምዃን እንዳይነፃ ዝንቀሳቐስ እምበር ዝኾነ ካልእ መንእሰይ ነፃ ኮይኑ ክንቀሳቐስ ኣይክእልን እዩ ዋላ ፍቓድ እንተለዎ ናይ ስራሕ ተፊሩ ከም ድላዩ ክኸይድ ዝኽእለሉ ደረጃሲ ብጣዕሚ ውሱን እዩ هو ግን ብራሽኖ እንታይ እቲ ምስጢር ሕጂሲ እዚ ትብለና ዘለኻሲ ሓድሽ ኣይኮነን ኩሉ ሰብ ዝፈልጦ እዩ ተረዲኻኒ ከምዛ ዝበልካያ ፋብሪካ ኸይደ ሰሪሐ መፅአ ገለ ዝብለካ መንእሰይ ሰዓት ክንዲ ዝኽፍደስ ድሓር ንረኸብ ሶሪ ሎም ዓንቱ ኦቨርታይም ሰሪሐ ደንጌ ወፅአ ገለ መለ ዝብለካ ይትረክብን ኢኻ እቶም ኣብኡ ኮለል ክብሉ ዝውዕሉ መብዛሕትኦም ናይ ስለያ እዮም እቲ ናይ ብሓቂ እቲ መንእሰይ ከዓ ኣብ ኣገልግሎት ኣብ مختات أب سواب قال ملا أطفئ أمم إذن فلتت حزب إرترا واحد سبع يكون هقدف وين إسياس دقف نريا لنا وعلنا نو انتهي تمستير حنتم عالتي جزا خسرحو ديس ولا نزي أنصار إسياس تسيزولو أنصار هقدف تسيزولو أكل سلا زي فتوو وزي دقفو وزي أمنو انتهي تساقمنا براشينو ፀገምና ቅድሚ ሕጂ ደጋጊመ ዛዩ ኣብ ተሓዛ ናይ ትገባብ ኣካይዳና ወይ ብኸመይ ኣገባብ ንገጥሞ ክሳብ ሕጂ ኣጽኒዕና ዝተበገስና ኣካላት ኣይኮንና ሓደ ኣብ ዝኾነ ጉዕዞ ኻሲ ጉድለታት ጌጋታት ክህልወካ ክእል እንዲ ወይ ዝኾነ ምንቅስቃሳት ወይ ምውሳእ ነቲ ጉዳይ ትፍታሕ ክረክብ ኣብ ህዝቢ ኤርትራ ኢልካ ዘባጋገስካ ዕላማታት ክህልወካ ክእል እዩ ዕላማታት እንድሕር ተዓዊቱ ፀኒሕካ ከዓ ገምጋማት ክትገብር ከዓ ክትግደድ ኣለካ ንሕና ግን ገምጋም ንገብር ኣካላት ኣይኮንና ንግምግም ሰባት ኣይኮንና ኣነ ካብ ሕሉፍ ተመክሮይ እንድሕር ክግምግም ዘይክእል ኮይነ ትሕሉፍ ተመክሮይ ስለምንታይ ደይዕወተኒ እንታይ ስለ ዝኾንከ ክንዲ ሰብ ደኺመ ገንዘበይ ተሊ ኮይኑ እውን የውፅእ ተኣኪብና እውን ከምዚ ጌርና ኢና እንታይ እቲ ክስዕበልና ደይከኣለ ምኽንያታት ገለ ጉድለታት ኣለና ማለት እዩ ሕጂ ነዚ ጉድለታት እዚና ግምግም ደይከኣልና ልዕሊ ኩሉ ከዓ ፀላይና ብግቡእ ኣይፈለጥናየን ኣለና እንድሕር ፀላኢኻ ብግቡእ ክትፈልጦ ክኢልካ ናብ ቀንዲ ኣተኩረኻ ናብቲ ፀላኢኻ ጥራሕ ክኸውን ዝኽእል ማለት እዩ እዚ ሕጂ ክዛረቦ ፀናዕ ንስኮይና ንዛረቦ ክንድፍርፎ ፀናሕናሲ ንውስን ኣካል ኢሉ ዝተገብረ ወይ ቀደም ሕተት ንምሳሌ ነቲ ተዳናጋጽናቱን ነቲ ኣባልናቱን ተባሂሉ ዝተገብረ ዳይምበ እቲ ብተቃውሞ ደሎ ቃውም ኣሎ ኾይሉ ብቃልዕ ወፂኡ ድቃውም ደሎ ንዑ ፍጹም ኣይምልከቶን ምክንያቱ ይገብሮኒ ወላ ሓንቲ ሳንቲም ስኻ ኢንቨስት ይትገብርና እቲ ኢንቨስት ክገብር ኢሉ ተስፋ ቢሩሉ ከጋጊዮ ድጽዕር ደሎ ነቲ ተዳናጋጽን ነቲ ደጋፍናቱን ማለት እዚኦም ከዓ እንታይ ኮንሎ ማለት ግዳይ ናይ ስርዓት ኣታሊሉ ኣብ ሓደ ጉድጓድ የእትዎም ኣሎ ማለት ነዚኦም ሕጂ ኣካልካዮም እዚኣቶም ንገዛርሶም ነዚ ዝገብሮ ደሎ ንሶም ዓገብ ክብሉ እንተደኣ ደይክኢሎም ንሶም ክሳብ መዓሲና ክብሉ እንተደይክኢሎም ዋላ ሓደ ፍታሕ ክርከብ ኣይክእልን ምክንያቱ ትቐንዲ ግዳይ ናይቲ ስርዓት ዝኾነ ንሱ እዩ ትገንዘቡ እዚ ቅድሚ ሕጂ ኣስሪሒልና ንዛረብ እንዲና ብዝተፈላለየ ገጣ ገዛውቶም ክብሉ ከምዚ ገብሩ ገለ ገብሩ ገንዘብ እዮም ከፊሎምሉ ኣሻሓት እኮ ሕጂ ብፍላይ ኣብዚ እዋን እዚሲ ከስርሕ ኢሉ ድሓስብ ምስቲ ሸርፊ ደሎ ናይቲ ዓዲ ኣብ ግምት እቲኻስ ክሳብ ክንደይ ኣሻሓት ኣብ ጀርመን ተስርሖ ገዛ ይሓስር ሕጂ ከም ኣብ ኤሪትራ ተስርሖ ገዛ ሕጂ ነዚ ከኣትውዎ እንተደኣ ኮይኑ ንመን እዮም ከኣትውዎ ቶም ንሶም ኣብኡ ደለው እዮም ከኣትውዎ እዞም ምስኡ ዝዳናገፁ ማለት ሕጂ ደገፍቲ ኮይኖም ኣይኮኑን ካሳቶም ክስቆም ዝገብሩ ደለው ሰባት እዮም ኩሉ ሰብሲ ነናቱ ክስታይ ኣሎ ኩሉና ኮን እናና ባህርያት ኣለና ዋላ ብዝቃልሲ ክንመጽእ ከለና እኮ ብሓደ እዋን ብጅምላ ኣይኮንና ተኣኪብና መጺና መምስ ግዜ ንገዛ እርሱ ሎሚ ኣይስተውዓልካሉን ኣይነቃሕካሉን ጽባሕ ትነቅሕ ትኽእል ኢኻ እርዳኒ እዩ እሱ ሕጂ ኣነ ሕጂ ምስ ብዙሓት ተቃየምኩሞም ሰባት ኣለዎ ስለምንታይ ተቃየም ምቅያመይ እሳቶም ልዕለይ ንላዕሊ ግዳያት ክነሶም እቲ እሳቶም ዝረኽብዎ ደሎ ሽግር ፍታሕ ንኽረክ ከምቲ ትምኒቶም ክኾነሎ ትምኒት ሕጂ ዝንብሎ ደልና ዝኸስርሑ ፋብሪካታት ክገብሩ ዝብል ዘሎ ነቲ ፋብሪካ ክትምነ ጽቡቕ ሰናይ ትምኒት እዩ
ነቲ ዝተተምነይዎ ግን ክትግበረሎም እንተኮይኑ ሓደ ሕጋዊ ዝኾነ ስርዓት ክትከል ኣብታ ሃገር ክኽእል ኣሎ እዚ ኩሉ ግዜ ደጋጊምና ንብሎ ብቁዋም መሰረታዊ ናይ ሃገር ዓንዲ ንሱ ይዘራኽበካ እሱ ኻይ ውሕስነትካ ነቲ ክትተኽሎ ትደሊ ትካል ውሕስነቱ በቲ ቁዋም ናይታ ሃገር ይምዘን እዚ ንብሎ ዘለና ናይ ወፃኢ ሸርፊ ከም ድላይካ ስኻ ክትጥቀመሉ ምሽ ከምዚ ሕጂ ብክንድዝ ተደይ ኮይኑ ካብዚ ንላዕሊ ከተሽርፎ ይትኽእልና ዝብል ክስታያት ሒዙ ክኸይድ ኣብዘይ ክእለሉ ደረጃ ዘለወሉ ህሞት ዝኾነ ዓይነት ክስታይ ክገብር ኣይክእልን እዩ ስለዚ እዝታት መጽናዕት ክንገብረሉ ክንክእል ኣለና ቅድሚ ሕጂ ከና እንዲና ብስምዒታት ኩሉ ነገር ክስራሕ ደሊና እንዲና ኣይተሰርሐን ውጽኢት ኣይገበረን በንጻሩ እሳቶም ከዓ ካብታ ዘለውዋ ዝኩሉ እንዳተበደሉ ፍኒሕ ኢሎም ካብኣ ክወጽኡ ይከኣሉን ስለዚ ከምቲ ወጽኡ ክንገብሮም ክንክእል ገለ ኣካይዳና ከነተዓራሪ ክንክእል ኣለና ገምጋማት ክንገብር ክንክእል ኣለና እንተደይ ኮይኑ ትዝነበርናሉ ንበሎ እዚ ውድባዊ ሰራርሓን ምሳሌ 30 ዓመት 40 ዓመት ከምኡ ኢልካ ከይድካ ሓንቲ ለውጥ እንተደይ ምጽኢኻ ተመሊስካ ትሕጅዝ ውደባ ትሰርሕ ደለኻ ቆማ ዓይነት ኣገባብ ክኸይድ እንድሕር ኮይኑ ኦልሬዲ ታዝነበረ ታሪኽ ያ ትደግማ ደለኻ ማለት ስለዚ ታሪኽ ተደጊምካ ከኣኒ ወላ ሓንቲ ውጽኢታዊ ትረክብ ስለዚ ገምጋም ክንገብር ክንክእል ኣለና ገምጋም ኩሉ ክገብር ክኽእል ኣለ ወላ እቲ ናይ ሜድያታት ኣብዚ ሕጂ ንምሳሌ ትፍታሕ ከነናዲ እንተደይኪና ኣብ ፍታሕ ኣቲና ክንዛረብ ተደይኪና ዝኾነ ዓይነት ውጽኢት ክንረክብ ኣይንኽእልና ከምዚ ሕጂ ጥራሕ ኣብ ኢንተርቪው ከምዚ ገይሩ ከምዚ ግደፍ ገይሩ ከምዚ ገይሩ ምባል ዘይኮነ ነዚ ጉዳይ እዚ መፍትሒኡ እታ ዘምጻእካ ሕቶ እንታይ እዩ ኢልና ክንዛረብ እንተደኣ ኮይና ንዕኡ ክንምልሽ እንተደኣ ክኢልና ናይ ብሓቂ ውጽኢታዊ ዝኾነ ስራሕ ክንሰርሕ ኢና እሱ ኸኣ ንኩሉ ህዝቢ ኤርትራ ዘተኮረ ምሽ ናብ ውሱን ናይ ተቃውሞ ነናይ ውድብካ ወይ ከዓ ነናይ ምንቅስቃስካ ጥራሕ ተኪርካ ጥራሕ ክትዛረብ ዘይኮነን ብዛዕባ ናትካ ጉባኤ ስለዝገበርካ ትዳሎ ስለዘለኻ ንጉባኤ ቅድሚ 3 ወርሕ ብዛዕባ ኣድቨርታይዝመንታት እንዳገበርካ 3 ወርሕ እንዳበላዕኻ እንድሕር ትኸይድ ኣለኻ እሱ ኸኣ ውጽኢት እንተደኣ ደየምጽኢልካ ስለምንታይ ደጊምካ እንደገና ወጣቱ ጉባኤ ክትገብር ትኽእል ኢኻ ውዳበ ክትሰርሕ ትኽእል ኢኻ ትውዳበ ምስራሕ ግን ቃልዕ ናብ ህዝብኻ ይኮንካን ከተውርዶ ዘለካ ኣብ ዕጹው ገዛ ባዕልኻ ተኣኪብካ ነቲ ገምጋማት ጌርካ ኣብቲ ስራሓት ከኣኒ ክትዋፈር ክትክእል ኣለካ ሕጂ ብዝቀረባ ግዜ ንምሳሌ ዝረኣኹ ገለገለ ጽቡቕ ናይ ብሓቂ ደስ ዝብለካ ከምኡ ከዓ ክኸውን ከም ዘለዎ ከዓ ስለዳኣመን ኣነ ቅድሚ ሕጂ ዛረብ ነይረ ንምሳሌ ዲፕሎማስያዊ መዳይና ልዕል ኩሉ ክሕይል ክኽእል ኣሎ ንምሳሌ ብዚ ቅድሚ 2 ዓመት 3 ዓመት ዝተረኽበ ተረኽቦታት በዞም መንስያት ዝተገብረ ተቃውሞታት ዋላ ኣብቲ ዝተፈላለየ ሕጋዊ ሸነኻት እንተተኣትወ ነቲ ሕጋዊ ሸነኻትን ንዕኡን ክማጎድ ትኽእል እቲ ምሁር ኣካል ዲፕሎማስያዊ መዳይ ክሕይል ክኽእል ኣሎ ስለምንታይ እዮም ከምኡ ገይሮም እንታይ እቲ ምኽንያት ናብኡ ከብፅሖም ዝኽኣለ ሕጂ ብትጠንቂ ዝኾነ ዝኩሉ ክንዛረበሉ ዝዋዕልና ማለት እዩ ሓደ በላዒ ዝኾነ ስርዓት ስለዘሎ እሞኻ ግዳይ ናይዚ ስለዝኾነ ዝመንእሰይ ከምኡ ስለዝኾነ ካብታ መጀመርታ ግዚኡ ከኣኒ ብናህሪ ብምሉእ ክስታይ ተበጊሱ ዝተላዓለ ማለት እዩ ነዚ ክምልሽ ዝኽእል ከኣኒ እቲ ናይ ምሁር ኣካል ዝበሃልካ ኣብዚ ክሰርሓሉ ከም ዘለዎ ኢልና ብዙሕ ተዛሪብና ማለት እዩ እቲ በዓል ሞያ በዓል ዓቕሚ እንተዝሰርሓሉ ከዓ ክቕፅዑ የብሎምን ወይ ከብሉ ይብሎምን ኣይኮነን ኣብቲ ንነብረሉ ሃገር መቕፃዕትታት ኩሉ ክእል እዩ መቕፃዕቲ ግን ስኢልካ እንድሕሪ ንዕኡ ክምልሽ ዝኽእል ንዕኡ ሰነዳት ገይሩ ኣብ ጭብጢ ክምጉት ዝኽእል ኣካል እንተደይ ቀሚጥካሉ እቲ መቕፃዕትኻ ክልዕል ይኽእል ንሱ ክውሕደሉ ዝኽእልን ኣጸቢቑ ከዓ ዓለሙን ክፈልጠሉ ዝኽእልን ክንገብር ተኾይንና ግን ኣብ ዝተሰነደ ዝተጨበጠ እሞ ከዓ ክሳብ ክንደይ ስርዓት ከም ዘለና ንዕኡ በገባብ ዘቕርቡ ኣካላት ክንገብር ኣለና ኢና ንዛረብ ነርና ማለት ስለደይ ገበርናዮ ብዙሓት መንስያት ግዳይ ናይቲ ጉዳይ ኮይኖም ርኢናዮም ማለት እዩ ወላ ሓንቲ ፖዚቲቭ ዲኻ ዘይትርኢ ዘለኻ ኖ ሕጂ ርኢ ኣለኹ ሕጂ ኮናው ክመጻካ እቲ ኣነ ዝትምነዮ ዝነበርኩ እቲ ዝደልዮ ክኸውን ኣለውን ኢለ ዝተፈላለዩ ጋጣሚ ዝዛረቦ ኣብ ገለ ጋጣምታት ሕጂ ሪኦ ኣለኹ ንምሳሌ ኣብዚ ናይ ያእክል ሕጂ ቅድሚ ሕጂ ነቐፈታተይ ይቐምጥ ነይረ እዚ
ተኣኪብካ ከምዚ ንገብረ ብዛዕባ ኣብዚ ውደባት ዝነበረ ተዓንቶ ዝገለጽኩም ሕሉፍ ተመክሮታት ክድገም ሪኦ ነይረ ንሱ ይኮነ እንትኸውን ዘሎ ተዓቕሚ ናይቲ ፍላይ ውዳቢኡ ኣብ ዓለም ለኸ ደረጃ ሰፊሕ ውዳበ ስለ ዘለዎ ልዕሊ ኩሉ ከዓ ዓቕሚ ሰብ ስለ ዘለዎ እዚ ዓቕሚ እዚ ኣብዚ ዲፕሎማስያዊ መዳይ ክሰርሕ ክኽእል ኣለዎ ኢለ ዝዛረብ ነይረ ካልኣይ ኣብቲ ዜናዊ ማዕከናት ከዓኒ ናብ ህዝብና ዘተኮረ ናብቲ ዓለምና ከዓ እዚ ስርዓት እዚ ኩሉ ባህርያቱን ጠባያቱን ዝገልጽ ብል ነይረ ልክዕ ሕጂ ብሰዓት እዚ ገይሮም ማባሞ ዝሓለፈ ወርሒ ምሳኻ ዝገበሮ ዓወት ፀሃየ ተሓታቲ ናይቲ ዲፕሎማስያዊ መዳይ እዚ ዋሽንግተን ፖስት ዝወፀ ሰፊሕ ጽሑፋትን ትሕዝቶታትን እሳቶም እቶም ምሁራት ኣካላት ኣብኡ ዘለው ነቲ ብዙም ገይሩ ዝተኻየደ ኣኼባ ናይ ህግደፍ በቲ ተሓታትናቶም ተመሪሑ ዝኸደ ንዕኡ ብዝርዝር ተርጉሞም ናብ እንግሊሽ ናብቲ ዝምልከቶ ኣካል ናይ ኣሜሪካ ጽሕሞ ማለት እዩ እቲ ጭቡጥ ዝገብሮ በደል ዓመፅ ዝተጨበጠ ኣቕሪቦምሉ ብኸምኡ መልክዕ ኣቕሪቡ ካብዚ ዓቢ ሓያል ዝኾነ ስራሕ የለን ከምኡ ቀጻልነት ክህልዎ ኣሎ ህዝብና ከዓኒት ውሽጢ ሃገር ዘሎ ብፍላይ ትግዳይ ናይቲ ስርዓት ከምዛ ዓይነት ውፅኢታዊ ስራሕ ክሰምዕ ከሎ ናይ ብሓቂ ቀሲኑ ደቂሱ ይሓድር ምኽንያቱ ብዛዕባኡ ዝገልጽ ኣካል ኤሪትራዊ መጺኡ ምዃና ዓለም ከፍልጦ ንበዓል ኣሜሪካ ምግባሩ ኪኑ ኸይዱ ካብቲ ናይ ሕቡራት መንግስታት እውን ከብፅሖ ምሽ ከምዚ ተራኺብካ ኸይድካ ስልጣን ንኸረክቡኻ ምስ ዓለም ዝርራብ ደይኮነ እቲ ስልጣን እዚኣ ከዓ ዝያዳ ንህግደፍ ትሕሞ ከምዚ ዓይነት ምስ ዝገልጾ ፀናሕካ ናይ ብሓቂ እምበሪ ትእገዳ ንብሎሲ ትእገዳ ንብሎ ብዓለም ደይኮነ እገዳ ክመፅኦ ንህግደፍ በኣና ብኤሪትራውያን ክመፅእ ኣሎ ዝተጨበጠ ከዓ ብዙሕ ነገር ኣሎ እዚ ኩሉ ማእሰይቲ እዚ ኩሉ ማእሰርቲ ዋላ እንተተገልጸ ቅድሚ ሕጂ በብውልቀ ይድግለጽ ነይሩ እዚታት ግን ብዝተሰነደ መልክዑ ደጋጊሞም ከቕርብዎ ኣሎም ዞም ምሁራት ኣካላትና ናይ ግድን ኣይኮነን ናይ ሓደ ምንቅስቃስ እጅ ዝበልናያ ናይ ያእክል ቆም ኢልና ምናልባሽ ኣባላት ናይ ያእክል ደይኮኑ እውን ተሓባቢሮሞም ክኾኑ ክእል እዮም ኣይፈልጥን ግን ውፅኢታዊ ዝኾነ ስራሕ ተሰሪሑ እዚ ሕጂ ሓደ ብዓብዩ ኣብ ልዕሊ ህግደፍ እቲ ክግበር ዘለዎ ፀቕጢ ዓለም እውን ክትፈልጦ ዘለዋ ንዕኡ ዝገብሮ ዘሎ ነዞም መንእሰያትና እውን ዘካይድዎ ምንቅስቃሳት ወይ ግዳያት ኮይኖም ዘለው ንዕኦምን ክምልስ እዚ ስለ ዝኾነ እዮም ዞም ሰባት እዚኣቶም ኣብ ከምዚ ሓደጋ ኣብቲ ክሳብ እውን ኣስፊሮም እዮም ኣብቲ ጽቡቕ ሕጂ እዚ እቲ ዝለዓለ ሓደ ኣውንታዊ እዚ ሕጂ ቀጻልነት ክህልዎ ኣሎ ካብዚ ኣብዚ ጠርሓት ዘተኮረ ስራሕ ክሰርሕ ኣለዎ እቲ ምሁር ኣካል እቲ ናይ ኣክል ብፍላይ እኩብን ጥርኑፉን ስለ ዝኾነ ኣብ ክንዲ ብካደ ጠራሕ ግዜ ዝቆስሎ ዝብል ዘለኹ እሱ ከዓ ክኸውን ኣሎ እዚ ሕጂ ንህግደፍ يحممون فرقان ولا بزقال محتتو زغبرو إساس تسمعخاو نزي خين قبر تقدا قدا يلعيدو نيرو قدا خصاف كندي كندها سيو ينقر نيرو السوس غيل انديو خمال قعيدي بقدام سيلو خستاخ قبرو داديو تا قدا قن عابي عواتونا ومن الشلكان نيرو يتي قدا يتي نقبرو دلنا نحاقوس كشان نبرها أبرها كاسان نزيهم زعلمن كومهم زامسولو خاي نيريلو صبو غير غليصو زحقوس انا نغزار سي صواساتي حديره تا دسمع كل مشت مالتي كالاي نغزار سو حاده صبو تيتاو زغونه سراح دريل دلخو هينوك ابال ناي ار بي ام هو او حجي زحالفا ثلاثه مدبات رئي مالتي حنت مدب مجمرتا بزعبا قطبا زري غداي عقمون الله تودهم زراخو بزعبو تمهارا اكالي خوون الله اتا خليت جن زتجبتها بزعبا عداغاتات زلو اب اريترا مسناي اثيوبيا مسناي عالمنا مسناي جرمن مسناي غله ازاميدو بسند ملكع بست قرص منجدي اقريبو أبي إترا زلوا الشرفي أو قميتوه أبي إترا حنت $100 كنديت الشرف شحن حموش ميتن أبي إثيوبيا حنت $100 كنديت الشرف بزو واجاز خم ماشيلان وخنت على أبي إترا كنديت شيت أبي إثيوبيا كنديت شيت أب السودان كنديت شيت نداوله سجع كنديت هاسيا زوردنا زلوا قطواوي
ንጸገማት ንብሙሉእ ናብ ደገ ዘለና ኹን ኣብ ውሽጢ ማለት እዩ ክሳብ ክንደይ ክቡር ምዃኑ ዝገልጽ ጽሑፍ ኣቕሪቡ ኣብኣ መደብ ኣቕሪብዋ ነይሩ እዚ ሕጂ እቲ ዝዓበየ ደስ ዝብለካ ነቲ ዓንቶ ዝብሎ ነበርኩ ንብሙሉእ ኤሪትራዊ ዜጋ ተቃዋማይ ደጋፋይ ዘይብሉ እቲ ግዳይ ናይዚ ጉዳይ ዝኾነ ማለት እዩ ሰብ ሰሪሓ እኮ ብዚ እኮ ባዕላ እኮ እያ ዕዳጋ ናይቲ ዓዲ ትቆጻጸሮ ዘላ ሎሚ ሕጂ ማሸላ እንድሕር ሽሕ ነይሩ ኣብ 570 ወሪዳ ኣላ እንድሕር ሰሚዖምኩ ካብዚኣ እንዳጎየ እሱ ይሰድድ ገንዘብ ልክዕ ከምዚ ብዚ እንዳ ድኳን ኣብ እንዳ ኣድሊ ክስታይ ሓሲሩ ኢሎም ካ እንዳጎየኻ ትኸይድ እዚ ዘሎ ብደገ ዘሎ እኮ ካብ ኤርትራ ዘሎ ዕዳጋ ሓሲሩ ኢሉ ገንዘቡ ቀልጢፉ እንዳጎየ ትሰድድ ምክንያቱ እሱ ዋፍሮ ነቲ ውሽጢ ሃገር ዘሎ ኣብ ከምዚ ህሞት ኣብ ዘለናሉ ካብዚ ክንወፅእ እንተደኣ ኮይና ብሙሉእ እዚ ተቃዋማይ ዝደጋፋይ ዝተደናጋጻይ ዝበሃለሉ የለ ኩልና ግዳይ ነበረያ ነበረ ክንገብሮ ነስርዓት እንተኽኢልና ኣብቲ ሕጋዊ መንገድታት ተኸቲሉ ዝኸይድ ሃገር እንተደኣ ፈጢርና እቲ ዓቕምና ብዝወሰኖ ክንህብትም ንኽእል ክንደኪ ዓቕሚ ዘለዎ ትካላት ገብር ክእል ዘይብሉኻ በታ ዓቕሙ ዘፍቅደሉ ክገብር ክእል እዚ መንእሰይ እዚ እውን ንደገብ ክንድወፅእ ትገንዘብ ዝወርሓው ትሰደሉ ዘለኻ ሙኻደይ ኣኽሎ ትሰደድካሉ ንሱ ተረጋጊኡ ሓደ ነገር ክገብረሉ ዝኽእል ኣብታ ዓዲ እውን ክትገብር ትኽእል ስለዚ ረብሓና ናቶም ከም ህዝቢ ኩሉ እቲ ኤሪትራዊ ህዝቢ ስለ ዝኾነ እዚ ሄኖክ ደቕረቦ ከዓ ብጣዕሚ ዝምስገን ቀጻልነት ከምኡ ክህሉ ኣለዎ ነቲ ስርዓት ክንገጥሞ ተኮይና ኣብ ክንዲ ከምዚ በለ ከም ዝተባሃለ እንዳበልና ክስታይ ንገብር ወይ ናይ ዝተፈላለዩ ዘይተረዳዱ ኣካላት ኣብ ደገ ውፅኢኻ ቃልዕ ብዛዕባው ምዝራብ እቲ ውሽጣዊ ጸገማቶም ኣብ ውሽጦም ከም ዝፈትሕዎ ኣኼባታቶም ንገዛእ ርእሶም ኣብ ውሽጦም ተኣኪቦም ባዕላቶም ንባዕላቶም እቲ ጸገማቶም ኣውሪኦም ከመይ ይሰርሑ ከዓ ካብ ወሲኖም ናቶም ጉዳይ እምበር ናይቲ ህዝቢ ጉዳይ ክኸውን ከም ዘይክእል ክርድኡ ክኽእሉ ኣለዎም ስለዚ ከምዚ ናይ በዓል ኤርፒኤም ዝሓለፈ ለንቅነውን ርአዮ ብዛዕባ ናይ ብዙሕ ህዝቢ ኤሪትራስ ኣብ 1990 2 ሚልዮንን ገለመለን ዝነበረት ሕጂ ድሕሪ 30 ዓመት ኣብ 3 ሚልዮንን ገለን ጥራሕ ጠጠው ኢላ ኣላ ኢትዮጵያ ኣቐሚጥዎ ኣለዎ 48 ሚልዮን 48 ሚልዮን ዝነበረት ኣብ 1990 ሕጂ 120 ገለን ኣላ ማለት እዩ ረአዮ 80 ሚልዮን ወሲኾም ሱዳን ልክዕ ከምኡ ክሳብ 10 ሚልዮን ገለ ወሲኾም ዋላ በዓል ሩዋንዳ ንገዛእርሱ ጽቡቕ ገይሩ ቀሚጥዎ ኣሎ ኣብቲ ናይ ህልቂት ናይ ሩዋንዳ ዝነበረሉ ካብቲ ዝነበሮ ተጎዲላ ነይራ ሕጂ ከዓ ብ10 ዕፅፊ ድያ ገለ ከይዳ ማለት እዩ ደይባ ዋላ ትግራይ ንገዛእርሱ ብቃል ይድገልጾ ነይሩ ግን ኣብ 2 ሚልዮንን ገለ 3 ሚልዮን ዝነበረት ኣብዚ እዋን ዝን ኣብ 10 ሚልዮን ከይዳ ሕጂ እንታይ እቲ ምኽንያታት ነዚ ዝኸግብረና ዝኸኣለ እቲ ዋሕድ ህዝቢ ተሊና ምዛዓንቶ ዝገልጾ ነበርኩሞ ፋብሪካታት ያ ዓቕሚ ሰብ ገለ ድብሎ ነበረሲ ዓቕሚ ሰብ እናተጸንቀቐ ዝኸደሉ ዓቕሚ ሰብ ኣብ ቤት ማእሰርቲ ዘለወሉስ ያይ ትካላ ፋብሪካ ተሰሪሑ ሰራሕተኛ ሁሉ ገለ ኢሉ ይሓስብ ኣሎ ማለት እዩ ሪኻ እዚታት ሕጂ ሄኖክ ጽቡቕ ገይሩ ቅሪብዎ ማለት እዩ እንታይ እቲ ምኽንያታትካ ዝኹሉ ዝስደድ ዘሎ እዚ ሁሉ በገልግሎት ዘሎ ክንወልድ ክንዘምት ክንህብትም ክንደኪ እቲ ንቡር ዝኾነ ዓለም ዝረኽቦ ዘሎ ገባብ ሒዝና ከይንኸይድ ስለ ዝኣገደና ስርዓት ዝማት ስለዚ ዝገበሮ እዚ ብዘለናየ ህሞት ናይ ውስናት ኣካላት ወይ ናይ ዝቃወም ዘሎ ወይ ከዓ ናይቲ እሱር ጥራሕ ዘይኮነ ናይቲ ብሙሉእ ህሉ ኮይኑ ደጋፊ ወይ ተቃዋሚ ዝበሃል ኣካል እዚ እውን ብግቡእ ክርድኦ ይኽእል ማለት እዩ ከምዚ ጌርካ ተቕሪብካሉ እዚ ሕጂ ሌላን ጉሌላን ደይብሉ ኣቀራርባ ማለት ስለዚ ከምዚ ዝኣምሰለ ገባባት ይርኢ ኣለኹ ብጣዕሚ ከምኡ ዓይነትካ ቀጻልነት ክህልዎ ኣለዎ إذاعة إرينا صوت مستقل لإريتريا براشينو هينوك أبزحكا غرب تقنان جمرا لها لا واتي حارس سبسي صبو سرح عند سرح ويقولوا وينقولوا لندي حجي أنا اتي دي تمنيتي اتي دبلو اتي قمقامات غيرنا هنكيت حجي سو RPM قمقام غيرا እቲ ገባብ ብኣብ ከምዚ ደረጃታት ኣብ ሶሙን ሓንሳ ኹን ገለ እንዲ ድፍኑ ዘለኹም ዝተረዳእኽዎ ማለት እዩ ካብ ኣብ ሶሙን ሓደ ኣብ 3 ኣብዚ ሓፈሻዊ ከዓ ዘጓንፈና ዘሎ ኣብኡ ዝተመርኮሰ
اوكي ኣብቲ ካልኦት ሰብ ሞያ እውን ኣለዉ ናብኡ ዝተመርኮሰ ኣነ ዝጸልእ ዘለኹ ክነግረካ ዮናታን اوه ኣነ ዝጸልእ ዘለኹ ኣብ እዚ ቀዳምነት ናይ ቀዳምነታት ከይሰርዓኻ ብዙሓት ሞያውያን እዮም ዘለዉ ናብዚ ሜድያ ወፂኦም ዝዛረቡ اوه ዓቕሚ እኹል ዘለዎም ማለት እዩ እቲ ዝገልጽዎ እውን ኣብ ቦትኡ ዘሎ እዩ ቅቡል እዩ ነቲ ጉዳይ ናህና ገዲፍካ ግን ነቲ ቀዳምነት ረሲዕካ ብዛዕባ ቀርኒ ኣፍሪቃ ብዛዕባ ናይ ትራምፕ ዶ ብዛዕባ ገለ ዶ ልክዕ ክንዲ ህግደፍ ክዛረበሉ ዝግብኦ اوه መንግስቲ ደይሓዝካ ንስኻ ብዛዕባኡ ክትፈላሰፍ ምዃነት ሰብ ኣብ ክንድብቲ ጉዳይ ዘተኩር ናብ ኣብኡታት ዓይነት ኣስተምህሮ ምኻዱ ኣብ ሰዓት እዚ ብወገነይ ብጣዕሚ የጉሄኒ ማለት እዩ ክህሉ የብሉን ባህላ እቲ ምህላው ኣብ ዕፁብ ክስታይ ክኸይድ ይኽእል እዩ ግን ይዕብልሎ ኣሎ ነቲ ከምዚ ዝብሎ ዘለኹ ሕጂ ኣብቲ ቀንዲ ፀገም ናይቲ ህዝብና ዘተኮረ ከምዚ ሕጂ በዓል ኤርፒኤም ጀሚሮሞ ከምዚ ዓወት ዝገበሮ ምሳኻ ካልኦት እውን ዝገብርዎ ኩሉ እዩ ተስፋ ገብር ማለት እዩ ንዕኡታት ክሽፍኖ ስለ ዝኽእል ነቲ ህዝብና እውን ኣብ በይናይ ከም ዝከታተል ስለ ዝእግሞ እቶም ከምዛ ዓቕሚ ዘለዎም ሰባት እውን ኣብዚ ዝብሎ ዘለኹ ኣብቲ እዋናዊ ሕቶ ዝኾነ ዓቕሚ ኣለዎም ንዕኡ ሰኒዶም መጽናዕትታት ገይሮም ብኡ መልክዕ እናቕርብዎ ተኸይዶም ብምሉእ እናነቕሐት ህዝቢ እናተቀራረበ እውን ክኸይድ ናይ ኩላ ሓባር ዕዮ ከም ምዃኑ እንዳፈለጠ ክኸይድ እንተኽኢሉ እቲ ዓወትና ክቀላጠፍ ይኽእል ነዚኣ ኸ ህግደፍካ ድቃለሰላ ዘሎ ኩልና ክንርዳእ ነቲ ዝቃወም ዘሎ በቲ ዘለዎ ያይ ኸስጋኣኒ ገለመለ ኢሉ ሓሲቡ ይኮነ ዋላ ገለ ይኮነ እቲ እሱ ዝብሎ እቲ እሱ ዝጥንቀቐሉ ነቶም ዝዳናጎፁን ኣባላቱ ደገፍቱን ዝበሃሉ ግዳያት ናቱ ከም ምዃኑ ምፈልጥ እንዲ ጽቡቕ ገይሩ ህግደፍ እዚኦም ቁሩብ ዓይኒ ከንቋሕቁሑ እንተጀሚሮም እሶም ክላዓሉ ተጀሚሮም እታ ነገር ክትውዳእ ከም ምዃና ፈልጥ እታ ንሕና ክንሰርሓ ዘለና ከዓ ንሳቶም ክትስኡ ከም ዘለዎም እዞም ብደገ ዘለዉ ብዓብኡ ግን ብዓብኡ ኣብ ውሽጢ ዘሎ ህዝብና ዝረኽቦ ዘሎ ኣደራዕ እሱ ባዕሉ ስለ ዝፈልጦ ከምቲ ቅድሚ ሕጂ ዝበልክዎ ዋላ ድብኡ ናይ ግድን ኣይኮነን ኣብ ሓደ ተወዲቡ ኸይድ ኣብ ሓደ ክስታይ ክኾን እቲ ብቐረባ ዝፋለጥ እቲ ብቐረባ ሕሹኽ ሕሹኽ ኢሉ ክሓሚ ወይ ከዓ ነቲ ፀገማቱ ዝዘራረበ ኣካል እዚ እንዳተወደበ ክኸይድ ኣሎ ስራሕ ከዓ ክሰርሖ ክኽእል ኣሎ ውሽጢ ሃገር ክሳብ መዓስ እዩ ዝብለሉ ደረጃ ክበፅሕ ክኽእል ኣሎ ንዕኡ ደሰኒዮኻ ከምዚ ዓንተዎ ዝጠቕሶ ነበርኩ ብዛዕባ ዕዳጋታት ናይቲ ሃገር ዘሎ ብዛዕባ ትህሉ ኩነታት ናይ ዓለምና ዘሎ ምስቲ ናይ ክስታይ ኣዛሚድካ እናገለጽካ ክመሃረሉ ከም ዘሎ ክንገብር ክንክእል ኣለና ተደይ ኮይኑ ህግደፍ ኣነ ዝከረንሲ ምስቲ ቃለ መሕተታት ሕጂ ዓንተዎ ዝመጻናዮ ማለት ሕጂ ሓንቲ ተዘኪራ ንኸማ ኣብ 90 ገለን ማለት እዩ ዓላ ዓብዱ ዜና ዝነበረሉ ግዜ ኣው እቲ መጀመርታ ኣዝማሪኖ ዳትኮም ነብሲ መሓሮ ተስፋልደ ዓለም መሓረና ሓያል ዝኾነ እቲ ኩነታት ዝዝርግሕሉ ዝነበሩ እዋን ማለት እዩ ኩነታት ናይ ውሽጢ ሃገር ክንዲ ህዝቢ ኮይኖም ዘልዕልዎ ነበሩ ተን ጋዜጠኛ ናይ ብሕቲ ከዓ ዝነበራሉ እዚ ከስጎም ይጀመረ ኢሳያስ ኣብ ሻዓ ዝገበረ ቃለ መሕተት ደይርስዓ ብሰማዕኽዋ ማለት ተኸታተልኳ ኣብ እንታይ ልቐሪቡ መስለካ ካብ ሰውኝ ናብ ከምዚ ሕጂ ብዙሕ ግዜ እናጥፋኻ ትዛረበሉ ሲ ኣነ እንታይ መረፅኩ ነዞም ዜና ትካላት ኣብ ክንዲ ብዛዕዚ ህዝብና እውን ክፈልጦ ዘለዎ ነገር ብዛዕባ ናይ እስራኤል ምስ ፍልስጤም ትገብሮ ዘሎ ናይ ገለ ብዓለም ዝኸይድ ዘሎ ብዛዕባ እዚ እንተዝምህሮ ብዛዕባኡ ዝያዳ ተገዲሶም ክስታይ ተዝገብሩስ ምፈተኹ ምክንያቱ ህዝብና ምስ ዓለም እውን ክላለ ስለ ዝኽእል ኢሉ ተረዳእ ከምኣ ገይሩ መምርሒ ሂቦም ዓላ ዓብዱ ባዕሉ ተድምልሻ ኣነ ሚእቲ ካብ ሚእቲ ቶም ኣብኣ ዓበይቲ ቦታ ዝነበሮም ከማን ዝፈልጥዋ ጉዳይ ማለት መምርሒ ሂቦም ቀጣ ሽዑ ብተዓፃፃፊ ብዛዕባ ናይ ደገ ዝዛረቡ ነይሮም ብዛዕባ ናይ ደገ እንዳላዓሉ ክስታይ ይኸዱ ነይሮም ሕጂ እውን ዘሰይም ከምኡ እንተገይርና ንሕና ብዛዕባ ከምዚ ሓንሳብ ምፁልካ ብዛዕባ ወያነ ንግደፍን ክብሉ ፀኒሖም ፅንሕ ኢሎም ከዓ ወያነን ብልፅግና ንብሉኻ ብልፅግናን ህግደፍን ካብሉኻ ዋ እንታይ ኣምፅኦ እዚ እንታይ ክገብረሉ እዩ እቲ ህዝብና ቅጫድ ይኾኑ እንታይ እሱ ዝረኽቦ ዘሎ ፀገም ካልእ እሱ ዝረኽቦ ዘሎ ሽግር ሕጂ ብዛዕባቲ ቀንዲ ዝብድለና ዘሎ ኣካል ብዛዕባኡ ልዒሎም ከምፁ ከዓ ክእሉ እዮም
ብዛዕባኡ ጥራሕ እናተዛረበ ክኸይድ ኣሎ ሕጂ ነቲ ዳግመ ግምት ክንገብር መጽናዕታ እንታይ እቲ ፍሽለትና እንታይ ዘይዕውተና ክንብል ነዝታት ገምጊምና ኣብዚ ዘተኮረ ክንከይድ በዚ ኣጋጣሚ እዚ መባፃዕ ማለት እዩ ካልእ እውን ኣሎ ሕጂ ሎሚ መዓስ እዩ ቅድሚ 3-4 መዓልቲ እውን ሰምዖ ነበሩ ሓደ ኣቦ መራሒ ሃይማኖት እዮም መንእሰይ ኢንፋክት ወዲ 40 ዓመት እዩ ሓያል ዝኾነ መልእኽትታትም ነይሩ ናይ ብሓቂ ድንጋፀ ናይ ህዝቡ ዘለዎ እዚ ህዝቢ ዝረኽቦ ዘሎ እዚ በደል ዝወርዶ ዘሎ ዝገልጽ ገለጻታት ይወሃብ ነይሩ ብጣዕሚ መሃር ዝኾነ ሃናፂ ዝኾነ ከምዚኦም ዝኣምሰሉ ሕጂ ኣለዉ እንዲኦም ኣቐሽቲ እውን ማለት ናይ ሃይማኖት ምሁራት ዝኾኑ ቦታት ግን ርህራሄ ናይ ህዝቦም ዘይብሎም እዚ ኩሉ ዝወርድ ዘሎ ደራዕ ፈሪሃ እግዚኣብሔር ኣውፂኦም ብዛዕባኡ ዘይልዕሉ ዘይዛረቡ ኢንፋክት በንጻሩ ኸማን ነዚ ልዕሊኦም ዝወርድ ዘሎ ዝገፍዖም ዘሎ ስርዓት ዘጓሳጉሱ ኣካላት እውን ንርኢ ስለ ዝኾንና እቲኦም ከምዚኦም ግን ብዛዕባ ህዝቦም ተገዲሶም ሩህሩሃትን ፈሪሃ እግዚኣብሔር ዘለዎም ትምህርቲ ዝህቡ ዘለዉ ምስኣ ማዕረ ማዕረ ኣሳቶም ከዓ ክገብርዋ ዘለዎም ክላብዎም ዝደሊ ከዓ እቲ ህዝቢ ክላዓል ከም ዘለዎ እቲ ህዝቢ ብሙሉእ ኢኻ በደለኛ ዝኾንካ ተላዒልካ ምእንቲ መሰልካ ጠጠው ክትብል ከም ዘለካ ኩልኻ ኤሪትራዊ ናይ ኩሉ ሓደ ቃል ክኾነሉ ዝኽእል መንገዲ ፍትሒ ሃገርና እንጊስና ፍትሓዊ መንገዲ ክንከይድ እናበሉ ከዓ እሶም ከዓ ካብታ ዝብዋ ዝተምህሮ እቶም ቅድሚኡ ዝበልክዎም ብዛዕባ ዝኾነ ትምህርቲ ዋላ ክህቡ ይኽእሉ እንዲኦም ማዕረ ማዕሪኣ ግን 10 ደቂቃ 15 ደቂቃ ዝኾኑ ከዓኒ ከም ሰባት ከም ህዝቢ ንጣራነፍ ኣብ ጠርናፍ ኣብቲ ሓባራዊ ፍታሕ ናይ ዝጉዳይና እንተዘይተኣኪብና እንተዘይተጠርና እንተዘይተኣኪብና እንተዘይተወዲብካ ጥራሕ ኣይኮነ ከምኡ እዩ ኩሉ ዝርድኦ ነው ተወዲብካ ኮነን ደባናሲ ኣብ ዓለም ሙሉ ዘለናሉ እውን ዝተፈላለዩ ሰልፍታት ኣልየን ብሓደ ኮይነን ዝኸዳሉ መንገድታት ከቢድ ዋላ ምስቲ ቆዋማዊ ስርዓትን ከለውን ከማ ስለዚ ንሕና ነቲ ቆዋማዊ ስርዓት ክንተክል በብቲ ዘለናዮ በብቲ ንኣምኖ በብቲ ተቀራሪብና ተኣኻኺምና ዘለና ቀንዲ ኣተኩረና ናብቲ ቀዳማይ ጸላይ ናብቲ ዝገብሮ ዘሎ ከምዚ መናዋራ ከምዚ እጂ ቀደም ሕተት ገይሩ መዳናገር ዝኾነን ነቲ ዳናጌርካ ገንዘብ ዲኻ ትወስድ ዋላ ተመሊስካ ኩናት ንምእታው ዝተዓለመ ጉዳይ ከም ዘሎ እናፈለጥና ነዚ ከነቃልዖ ሓደጋ ካብዚ ክብዝሕን ከኣት ህዝብና ከዓ ከነናቃቅሖ ኢድን ጓንትን ኮይና ክንከይድ ከም ዘለና ክንምህሮ ከም ዘለና መምሃራን እዮም ዓቕሚ ኣለዎም ዘይብሎም ኮይኖም ኣይኾኑን ግን እቲ ካልእ ዝመጽእ ከም ዝበልኩ ወይ ኣነ ንዓይ ትርጉም ፈጺሙ ኣይህበንን ምክንያቱ ቅድም ሽግሩ ክፈትሕ ክእል ኣሎ ግደፍ ዘይዛረበሉ ካልእ ደገ ዝዛረበሉ ምክንያት ቁኑዕ ኮይኑ ይረአየን ሕጂ ከምዚ ኣምሰለ ኣውንታዊ ዝኾነ ከምዚ ዓንቶ ዝተቆስኮ ግን ስለ ዘሎ ሓደራ ብፍላይቶም ሰብ ዓቕሚ ሰብ ሞያ ኣብ ዓለምና ተደጋጋሚ ከነቕርቦ ከተቕርብዎ ክትክእሉ ትገዳ ዝበሃል ብዓለም ክመጾ ዘይኮነ ካባና ተበገሰ ኣብ ዝተጨበጠ ፀባ ሰቲ ዝሓድረሉ ህዝብና ክንገብር ዝጋጣሚ ዝላበወኩም ስለዚ ብዙሕ ንዛረብ ጌርካኒ ዛሪብካኒ ዝኾነ ሓቃይሽ ኣይደልን ኣይሎ ብራሽሮ ንፍርቂ ሰዓት ዕድል ሃበና ኢለ እንድብፀካ ኦልሬዲ ላዕሊ ሰዓት ከይድና ምናልባት ነዞም ሰምዑና ዘለው ኣብ ኩሉ ኩርናዕ ናይ ዓለም ኮይኖም ንስኻ ነዞም ህግደፍ ውሽጦም እንደጊኦም ስለ ትፈልጦም እትትበና ምኽሪ ካብቲ ተመክሮ ካብ ኩሉ ስለ ትፍልጠትካ ወርቃዊ ምኽሪ ናይ ብሓቂ እዩ ጠቓሚ እሞ ናይ ብሓቂ ከዓ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ከመስግነካ ፈቱ ብራሽኖ በስ ኣይትጥፋኣና ምክንያቱ ብዚ ብራሽ ተሃጥፊኡ እንታይ ዳ የለን ዲዳ ገለ ክብሉ ዝርሕም ኣምሊቖም ንቐንዮም እሞ ኣይሆፕ ኩሎም ቲፎዘኻ ከዓ ተሓጒሶም ክኾኑ ብራሽኖ ቴንክ ዩ ዮናታን ኣነ እውን ብጣዕሚ እየ ለመስግን ብዝኾነ ግን እቲ ኣነ ጥራሕ ዘይኮንኩስ ብሙሉእ እቲ ህዝቢ ንኸዓግብ ዘን ዓንቶ እዚ እዋን እዚ ኣብቲ ቀንዲ ስርዓት ዝገብሮ ዘሎ ኣደራዕ ዘተኮራ ዝተምህሮታት ይኹና ተግባራዊ ዝኾነ ከምዚ ዓንቶ ዝበልክዎ ናብተን ትካላት ናይ መንግስታት ዓለምና ዝተሰነደ መልክዑ በብቋንቋ ብጀርመን ዘለውን ብጀርመን ቋንቋ ተርጉሞም ነቲ ዝምልከቶ ኣካል ናይ ወፃኢ ጉዳይ ኣሎ ናይ ውሽጣዊ ጉዳይ ኣሎ ሕጂ እዝን ወዲ ከምዚ እናገበርና ሽወደን ከምኡ እናገበርና እንተኸይድና
እቲ ሃልክታት ወይ ከዓ እቲ በደል ዝወርድ ኣብ ልዕሊ ብፍላይ መንእሰይና ጠጠው ክብል ኢሉ ዝሓስብ ሰብ ተልዩ ይጋገሎ ኣነ ኣይብልን እዩ ሕጂ እንታይ ድብል ዘለኹ ግዳይ ናይ ስርዓት ልዕሊ ኩሉ ከዓኒ ስድሩን ወለዱን ኣሕዋቱን ኣብረር ርእሲ እናረኸብዎ ዝኸዱ ዘለዉ ሽግራት ኣብዛ ሰዓት እዚኣ እንታይ ሽግር ይረኽቡ ኣለዉ ንሳቶም እዮም ዝያዳ ዝከታተልዎ ከምዚ እናረኣዩ ከዓ ዓቕሊ ክገብሩ ኣይክእሉን እዮም ማለት እዩ ሕጂ ከምኡ ምግባር ማለት ከምዚ ገበን ዓብ ምግባር ማለት ኣይኮነን እንታይ እቲ ምኽንያታት ከምኡ ደግብሮም ዘሎ ግን ከም ዝበልክዎ ከም ሰብ ሞያ ብዝተኻእለ መጠን ብዝተሰነደ መዓልታዊ ለብቲ ኤሪትራ ዝግበር ግፍዒ ክትረኽቦ ትኽእል ኢንፎርሜሽናት ብፍላይ ኣብ ሰዓት እዚ ዳርጋ ኩሉ እቲ ኤሪትራዊ ደኺሙ በስርዓት እዚ ዓቕሉ ወዲኡሉ ብዘሎ ደረጃ ኢና በፂሕና ዘለና ሕጂ ኣብ ከምዚ ህሞት ዝኾነ ዓይነት ሓበሬታ ካብኡ ክትረኽቦ ቀሊል እዩ ዝተገብረ ማለት እዩ እዚ ከዓ ናብቲ ዝምልከቶ ኣካል ኣብ በቢቦታና ከም ቶም ሰብ ሞያ ድብል ዘለኹ ቶም ሰብ ዓቕሚ ብኩሉ ሸነኻቱ ማለት እዩ ነዚ ከግብሩ እንተደኣ ናብኡ ጥራሕ ሓይሎምን ኣተኩሮምን ገይሮም ናይ ግድን ኣይኮነን ተወዲቦም ኣብ ሓደ ኣትዮም ገለ ክኸዱ ወይ በቲ ሓደ ጥራሕ ክውዳእ ማለት ኣይኮነን እዚ ቀላይ ኖ ማለት ዝውዳእ ገበን ኣይኮነን ናይ ስርዓት እዚ ኩሉ ሰብ ከማን ሰኒዱ ከማን ከራኻኽበሉ ይክእልን ክውድኦ ይክእልን ስለዚ ኩሉ ኢደይትካ ክብል ክኽእል ኣለዎ ኩሉ ኣብኡ ተዋፊሩ ክሰርሕ ክኽእል ኣለዎ ህዝብና ከዓኒ ነዚ ክሰምዕ ከሎ ተስፋ ገይሩ እውን ዝኾነ ዓይነት ክገብር ይኽእል ማለት እዩ እዚ ኩሉ ዝእሰር ዝቕተል እዚ ኩሉ ብሓደጋ ዝወድቕ ደሎሲ ተመሊስካ ተሲእኻ ስኻ እውን ነቲ ዝበልክዎ ክትምልሾ ኢሎም ስለ ዝሓልፉ ዘለዉ እዮም እምበር ንነብሶም ክጥዕሞም ኢሎም ዝኾኑ ክሳይ ተዝገብሩስ ክሳብ ሕጂ ብቀጻልነት ኣብ ማእሰርቲ ዝኸዱ ውሕዳት ኣይኮኑን ስለዚ ነዚ ንረዳእ እቲ መንእሰይ ከዓ ኣብ ልዕሊ መወዳእታ ክብሎ ዝደሊ ብከምዚ መንገድታት ተረዲኡ ክኸይድ ፍትሒ ብዛዕባ ፍትሒ ኢና ንዛረብ ዘለና ፍትሒ ክህሉ ኣለዎ ደለይቲ ፍትሒ ኢና ክትብል ከለኻ ፍትሒ ብቲ ሃገር ክህነፅ ክኽእል ኣሎ ፍትሒ ክትግበር ክኽእል ኣሎ ፍትሒ ምትግባር ማለት ነቲ ደላይ ፍትሒ ኢሉ ጭርሕ ጥራሕ ኣይኮነን ነቲ ዝበደለ ኣካል እውን መሰረታዊ መሰሉ ክሕለወሉ ክኽእል ኣሎ እንታይ ማለት እዩ መሰረታዊ መሰል በደል ዝኾነ ክገብር ይኽእል እዩ በደል ዝገበሮ ግን ኣብ ትሕቲ ጉድጓድ ኣይኮንካ ወይ በህልኽ ኮይንካ ክተጥፎ ትኽእል ኣብ መንጎ 48 ሰዓት ገበኑ እቲ መኽሰሲኡ ፈሊጡ ሕጋዊ ዝኾነ ጠበቃ ኣውፂኡን ክምግተሉ ዝኽእል ሃገር ንኽንፈጥር ኢልና ኢና ንቃለስ ዘለና ስለዚ ብፍላይ ዝመንሰይ እዚ ናይ መጻኢ ክስታይካ ባዕልኻ መዚንካ ኣብ ከምዚ ተሓሳስባ እዚ እናማዕበሎ ክኸይድ ከም ዘለዎ ክንገብር ክክእል ኣለና ካልእ ኩሉ ግዜ ንወሓለ ተኽስታይ እምበር ኣብዚ ቃለ መሕተት ዝገበሮሲ እንታይ ብል ነይሩ ትመወዳእታ ሓንቲ ትሰማዕኽዎ እዚ ሕጂ ንገብሮ ሓስቦ ዘለና ነዚ ሕጂ ዘሎ ወለዶ ዘይኮነስ ነቲ መጻኢ ወለዶ ንዕኦም ኮላ እዩ እዚኣ እንታይ ዘኻኺራ ንመስለካ ዮናታን ኣብ 1994 ህግደፍ ምስ ቆመ ካብ ህዝባዊ ግንባር ናብ ህግደፍ ምስ ተቐየረ ሽዑ ተዋፊሮም ምስ ተንቀሳቐሱ ዝከረኒ ሽዑ ዘምህረት ዮሃንስ መፂ ነይሩ ፌስቲቫላት ዝግበር ኣብ ጀርመን መፂ ነይሩ ሽዑ ኣነኡ ነይረ እቲ 95 ወይ ገለ እዩ ዝኾን ወይ ሽዑ 94 ኣይፈልጥን እንታይ ኢሉ መሓዳራት እዚ ዝተምህሮ ነይሩ እዚ ናና ዓላማ እዚ ሕጂ ሒዝናዮ ተበጊስናሉ ዘለና ንዓና ደይኮነ ነቲ መጻኢ ወለዶ ንዘለኣለም ቀሲኑ ንኽነብር እኮ ፍልሚ ውፅኢና ኢና ተበጊስና ዘለና ነይሩ ረአዮ እዚ ቅድሚ 30 ዓመት ማለት እዩ ኣነ ሕጂ ዝገርመልኒ ኣብቲ እዋን ከምኡ ኢሉ ክዛረብ ከሎ ሽዑ ዝተወልዱ ህፃናት ቆልዑ ነይሮም ኣነ ዝከረኒ ገሊኦም ከዓ ተጠኒሶም ዝነበሩ ማለት ጥኑስ ድሕሪ ሽዑ ተወልዱ ሽዑ ዝተወልዱ 30 ዓመት ከምኡ ኢላ ኣላታ ሃገር ካብኣቶም ዝሰማዕኹ ቃል እየ ዝብለካ ዘለኹ ቁሩብ ዓቕሊ ምግባር እዩ መጻኢ እኮ እታ ኤርትራ ፅቡቅ ክትከይድ እያ ክብሉ ከዓ ንዖም ትሰምዖ ረአዮ ንዖም ሕጂ እታ ክስታይሲ ከምዚ ውርሻ ኮይና ታዘረባ ማለት እዩ እዚ ሰብ ከዓ ኣንቶ ከዓ ምፅይዋ ከዓ ማለት እዩ ለንቅነ ዘካየዶ حسب بحج 3 عامات نقطة تودي حجزي تي مثلالنا يقدف ካብዚ ንላዕሊ ክገብር ኣይክእልን እዚ ክብል ከለኹ ሕጂ ደጋግሞ ኣለኹ
أنا سلستقامكو أنا طرح زودو ነገር ዘይኮነ ምስ ኩሎም ቶም ኤርትራውያን ብሙሉእ ኻይት ግዳይ ብሙሉእ ሓደ ካብዚ ሓራ ወፅየ ድብለኒ ሰብ ተልዩ ሓሶት እቲ ውሽጢ ሃገር ደሎን ገዛርሱ ሰራዊት ይኹን ትእሱር ይኹን ትፍቱሕ ይኹን ናይ ህግደፍ ንብረት ናይ ህግደፍ ንብረት ዝኾነ ስኻ ኸይድካ ሕጂ ኣለዋ ኣነ ሕጂ ትፈልጦም ከም ማሕየር እሱራት ገለ ደለው ዝኾነ ኸይዱ እቲ ቤተሰቦም ክበፅሖም ተኮይኑ ህግደፍ ከፍቅደሎም ኣለዉ ናህና እኮ የምብልኻ ከምኡ ድበልዎም ኣለዉ ናህና ያምዚኦም ናትኩም ኣይኮነን ናትኩምኒ ተወዲያ ኣብ ከምዚ ደረጃ ኣብ ከምዚ ህሞት ኢና ዘለና ሕጂ እዚኣቶም ከምኦም ዝኣምሰሉ ግዳያት ዝኾኑኻ እሶም ባዕሎም ንባዕሎም ተኣኻኺቦም ነዝብሎ ዘለኹ ፍታሕ ናይቲ ሃገር ከናድዩ ክኽእሉ ኣለዎም ኩሉ ሰብ ናይ ኩሉ ሓላፍነት ከም ምዃኑ ክነስምረሉ ክንክእል ኣለና ክንቁጣዕ ንኽእል ኢና በደላት ዝረኣናዮ ኩሉ ክእል እዩ ኣብ ዓለም ካ ኢና ዘለና ኩሉ ሓደ ኮይኑ ዝኸይድ የለን ኣብ ጀርመን ሓደ ኮይኖም ኣይኮዱን እዮም ዝንሪኦ ዘለና ፀጋማይ ክንፍሎ የማናይ ክንፍሎ ሶሻል ድበሃሉ ገለ ድበሃሉ ሓመድ ድፋጭኦም ዝሰሓኑ ትኽስታያን ከምኡ ስለ ዝኾኑ ግን እቲ ሃገር ናይ ኩሎም ከም ምዃኑ ገይሮም ይኸድዎ ኣለዉ ንሕና ከዓ ከምኡ ሃገር ክንሰርሕ ንክእል ኣለና በደል ዝበደለ ብሕጋዊ መንገዲ ክቕፃዕ ንዓኒ ኢና ንብለሎም ዞም ኩሎም ተኣሲሮም ደለዉ ኣብ ሕጊ ይቕረቡ ዘይኮንና ንብል እምበር ኣይተኣሰሩ ዝበለ ሰብ የለን ዝበደለ ተሊ በደሉ በገባብ ተገሊጹ ብሕጊ ከዓ ተፈሪዱ ይኸይድ እዚኣ እታ ፍትሒ ትበሃል ነዚኣ እታ በኺራ ዘላ ነዚኣ ከዓ ከነምፅእ ምዃንና ኣብዚ ዝዓለመ ኣብዚ ዘተኮረ ተሓሳስባ ሒዝና እንዳሰጎምና እንተኸይድና ኩልና ኢደ ኢትካድና ነቲ ጉዳይ ከነዘሓሕሎ ንኽእል ኢና ነቲ ዝገብርዎ ክስታያት እውን እናቐነስና ከይድ ንኽእል ኢና ኣካላት እዮም ሰውናዮም ንሶም እውን ግዳያት ናይቲ ጉዳይ ድብል ዘለኹ ደጋጊመ እዚኣቶም ዓበይቲ መራሕቲ ናይ ሃይማኖትና ዘለኹም ከዓ ምስቲ ኩሉ ልቦናኹም ምስቲ ኩሉ ትብገስዎ ዘለኹም ምስቲ ኩሉ ትበወስተምህሮ ኣጆኻ እናበልኩም ከዓ ሓፃር ዝኾነት ከመይ ገይሩ ተኣኻኺቡ ነቲ ጉዳይ ክፈትሖም ዘለዎ ከዓ እናሃብኩም ክትከዱ እላቦ ቶም ካልኦት ከዓ ቶም ካልኦት ሜድያታት ደለው ከዓ ዋላ ካብ ሬድዮ ረና ካባ ከይረሳዕኮ ናይ ብሓቂ ከዓ ደስ ዝብለኒኻ ናይ ኣስመሮም ሃይለ ዝተባሃለ ዘቕርቦ ተዘክሮታት ናይዞም ተኣሲሮም ደለው ጋዜጠኛታት ይኹኑ ፖለቲሽያንስ ይኹኑ ወዘተረፈ እዚ ንገዛ ርእሱ ከዓኒ እቲ ሰብ ክረስዕ ኢሉ እንዲህ ህግደፍ ኩሉ ግዜ ድፅዕር ክሳብ ክንደይ ሓያል ዝኾነ ቃልሲ ክሳብ ክንደይ ሓያል ዝኾነ ተበግሶታት ዝወስዱ ነበሩ ምሁራት እዮም መንእሰያት ሕጂ ዞም ኩሎም ብፍላይ ኣብ ጋዜጠኛታት ዝነበሩ ነው ኣብ ዝኾነ ክራይም ኣይነበሩ ገበን ኣይነበሩ ዋላ ኣብ ገለ ይነበሩ ንዘለኣለም ጠፊኦም ነውለ እዚኦም ክዝከሩ እሱ ዘቕርቦ ከዓ ኣቀራርባ ከዓ ብጣዕሚ ደስ ዘብል ከምኡ ሕጂ ከምኡ እናገስገሰ መፅእ ስለ ዘሎ ናብኡ ገፁ እንዳተኮረ እናኸደ እሞ ብዝለዓለ ብተዓፃፃፊ ከምኡ ዓይነት መደባት ጥራሕ እንተደኣ ከይድ ክኢሉ ሰውን ናብኡ ገፁ እንዳተኮረ ከይድ ኣብ ክንዲ ናይ ውልቀ ሰባት እናልዓልካ ዘድልን ዘየድልን ክሳያት ምኻድ ኣብቲ ቁም ነገራዊ ዝኾነ ትሕዝቶን ከይድ ስለ ንኽእል ከምዚ ይብል ማለት እዩ ብዙሕ እንዴት መመሊሱ እናመፃካ ድመፅእ ኣሎ ግን ፅቡቕ ከምዚ ጌርና ተወዲእናያ ስለዚ ብዙሕ የመስግን ዋው ንሕና እምበር ነመስግነካ ብራሺኖ ስለቲ ወርቃዊ ግዜኻ ክቡራ ተኸታተልቲ ድምፂ ራድዮ ኤረና ብርሃነ ገብረ እግዚኣብሔር ብራሽ መምህርና ኣያና ገዲም ተጋዳላ ይፀኒሑ ታንኪዩ ብራሺኖ ብሽም ኩሎም ዞም ተኸታተልትን ኣዳለውቲ ናይዛ ድምፂ ራድዮ ኤረናን ማለት እዩ ኣይትጥፋእና ኢኻ ኦኬ ታንኪዩ ዮናታን ከምኡ ብሓባር ኩልኩም ኣባላት ሬድዮ ኤረናን ብዓብያ ከዓ ትካል ሬድዮ ኤረና ክቡራ ተኸታተልቲ ድምፂ ራድዮ ኤረና ምሳና ብራሺኖ ይፀኒሑ ራድዮ ኤረና ንምክትታል ባይ ዘ ዌይ ብመገዲ ሓፂር ማዕበል ወይ ከዓ ሾርት ዌይቭ 25 ሜትር ባንድ ኢና ንርከብ ከምኡ እውን ሆም ፔጅ ኣለና ኤረና.org ኣብቲ ሞባይልኩም ሞባይል ኣብ ስቶር ኣቲኹም ናይ ራድዮ ኤረና ሞባይል ኣብ ዳውንሎድ ክትገብሮ ይጋብዘኩም ኣለኹ መዓልታዊ ድምፂ ራድዮ ኤረና መደባት ኣብ ዩቲዩብ ትከዓልኩም ኣሎ ኣቲኹም ላይክ ሼር ኮሜንት ሳብስክራይብ ክትገብሩ ብትሕትና ሓትት ማለት እዩ او ኣይትብቃ قلنا ان ነዚ ክሰምዑ ጽናሕኩም መደብ ርእይቶ እንድሕር ኣለኩም ኮይኑ መገዲ ቴሌፎን ባዶ ባዶ 49 716 35 41 614
كدقمي بادو 4 7 1 6 1 3 5 4 1 6 1 4 بمدوال أبز طعمكم جزي مش تكون ولا قطري أو دولكم أنسر ماشينيا ملأت خدكم فتقول لكم ساب حجت عقست جيركم أبزي مسانا أب مدرخ أوبن مايك صنعكم سمعنا تحقواس نزلنا مسكانان وسني بولون مسايك وصراهم تصبح سنبت أب مدب مزنقع مدب شغورتتين أيو يلا نلوم عنتي بروح معالتي thank you